سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمليتنان بحقنان يلومون كم وترو العلا قداس النزل لهم تحسطوتات إذن لكم قريبنا لنا كسام موداتنا إذا بروغرام سانا كتسون حدما بخبري نقدمكم نايلو مارستي أزيا قداسي تاريخاوي كتباوي كمون بوليتيكاوي نايزي زوبانا زملكت كان ركن فتنينا أبزي بروغرام زي نايزي زوبانا كمل ما زيادة نبير ترازو تكورت حستي كلوني أقد السنة بتاعت ما ديسكاس كان قبرينا لايك مقبار شير مقبار كومنت مصحاف ريتوغ مهاب دما العلا قدا سنة كلويو سلاتي تقبروا لنا دقف دما وتر مسامس جناينا مجمريا بزي عنداري فيديوتات كنجمر منتان برسبكتيف كلونا. What happens when a nation of 120 million is locked away from the sea? What if the rivers that quench your thirst, the power that lights your homes, and the soldiers who protect your peace come from a country denied its rightful place by the shore? This is not just a story about trade or ports. It's a cry for justice. ዓለም ዛሬ ይስማ የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያን ያስፈልጋል. That lights your home. سنتين نرزلنا إثيوبيا سفح زبالة بروباغانداوي ماشينس بارتفيشال انتليجنس بحجراو ميديا زي هجي تقدم بامحارنيا ناقبرو بقل ملا ناقبرو يوم شلل دبروني رم هجيكن بسفح ملك انكل لاي بإنجليش ولا تزتك عملو سئلتات ولا تزتك عملو قانقوا نورار زعدم كمون نقبات النت ناتهم زعدميو نساتون بحصوتن بفبرخان نحنا دما بحكم بجبتن كن ما قوتينا سلمتين اخو نقبر زلنا حقن أبقولنا سلزلو نهزبنا مأمانيو تسبلت أكفالنا تدمع إذا كل زقبرو زلو إيرتراونت نترسعنا زنبرنا حقراو سمعتنا نتي زغفلنا الواقع نتخلو بأحواتنا دو دك حوا قربابتنا دو نفاقرنا دو زبل زنبرة دراماناتهم اليوم نتنا يقدم بحرناتهم نتي حقنا مثلناتهم بتم محدار يزبلكم هزبي يبلكم لو تي 4 كيلو زل منقسي يرترا منقسي كم زدونا هزبي يرترا منقسي يرترا سراويت يرترا ناي سلامي ينابلو زتبر وزن برقديفهم حجي ابتنا بحقوتاتهم حلم تمليسهم سلازلو حدا بحدا كنرينا اسكري وتتنصواي كابي جمر نتتنصواي دما كن بدينا ህዝቦች ምሳሌ ሆነች ኢትዮጵያ በምትገኝበት የምስራቅ አፍሪካ ቀጣና ከራሷ አልፋ ለጎረቤት ሀገራት ጥቅም መከበር አበርክቷ ግዙፍ ነው። በመታከናውናቸው የሁለትዮሽና ዘርፈ ብዙ የዲፕሎማሲ ስራዎች ደግሞ ምሳሌ መሆን ችላለች። ኢትዮጵያ እንግዲህ በዚህ በምስራቅ አፍሪካ ቀጣና ላይ አንደኛ በታሪክም ባቀማመጥም በተፈጥሮም ጉልህ ሚና ያላት አገር ናት። حجي انتاي يوم كبلو ويون انتاي كفترو يوم زدلي زلو هذا دراما يوم كفترو زدلي كل جزء إثيوبيا زبال جرانديوس عبد تاريخ زلو عبد زوبا دما بقى زعبي يسأل زلو كل نجار نسوز بلدما زيادة تسمع عنا زلو هجر كم زخونة جيرهم كقرصون أنا بحزبك توون يوم زدلي زلو they can do whatever they want كم دليتهم كقبر خلو نحنا جنا بتناطن فانتازيا ويون دراما ناتول مغنيات يبلنا مغنياتو نفسنا تاريخنا نفلت هجرن حزبن سلزخونا ነዚህ ዘምጻልኩም ዘሎ ሓንታ ገዳስ አርቲክል ስለዘላለ ያገሮች ጋር ንግግር በማድረግ ብሔራዊ ጥቅማቸውን ያሳካሉ። ለምሳሌ እኛ እንደ ሀገር እንደ ኢትዮጵያ እንዳልኩሽ ጥንታዊ ሀገር ነን። የብዙ ሀገሮች ለአፍሪካኖች ብቻ ሳይሆን ለዓለም ሀገሮች
ሕጂ ሓንቲ ካብታ ዘረባ ብዙሕ ግዜ ዝደጋግምዋ ጥንታዊ ሃገሪና ትብል እያ እዛ ትሪእዋ ዘለኹም ፅሕፍቲ ማስ እዛ ካርታ እዚኣ ናይ 1902 ቅድሚ 123 ዓመት ኣብ መጽሔት ናይ ኣሜሪካ ዝወፀት እያ ነይራ ጋዜጣ ናይ ኣሜሪካ እንታይ ዝበሃል ጋዜጣ ይመስልኩም ሽሙ ክነግረኩም እያ እውን ዝወፀት እያ እቲ ካርታ እንተሪኢኹሞ ኤርትራ ኢሉ ትሪእዎ ኣለኹም ትገምገም ባሕሪ ብምሉእ እንኮላይ ነቲ ዓፋር ወሲዱ ክሳብ ታሕቲ ዝወርድ አቢሲኒያ ዝበሃል ትሪእዎ ኣለኹም አቢሲኒያ ዝበሃል እሱ ኢትዮጵያ ዝበሃል ኣብ ታሕቲ መን ትሪእዎ ኣለኹም ጋላ ኦር ኦሮሚያ ዝበሃል ነይሩ ሶማሊ ዝበሃል ድማ ረይዎ ተዛዓበየ እቲ ኦጋዴን ኩሉ ሓዊሱ ሶማሊያ ዝብል ከዓ ነይሩ ስለዚ እንታይ ኢና ንርኢ ዘለና ኢትዮጵያ ዝበሃል ኣብ 1902 እዚ ጽሑፍ እዚ ድማ ወይ እዚ ካርታ እዚ ድማ ኣብ ናይ ኤርትራ መጽሔት ዝጸንሐ ወይ ናይ ጣልያን ከይመስለኩም ኣብ ናይ ኣሜሪካ መጽሔት ዝጸንሐ ሓበሬታ ኢና ንርኢ ዘለና ኣብ ናይ ኣሜሪካ ስለዚ ናይ 3000 ዓመት ኣብዚ ጽቡቕ ገይረ ኣቤክስ ጽሒፈሎም ኣለኹ ክጽለልዮም ደልዮም እዚ መጽሔት እዚ ኣብ ወርሒ ዕለት 21 ወርሒ 10 1902 ኣብ ምንታይ ወፅዩ ሚኒያፖሊስ ጆርናል ዝበሃል كيتكم تاريخمو exactly لابتا على 21 ورحي 10 شنشات ميتن كلتن زنبرين اجي انت ايله صحيفانه زخبركم زبي ኤርትራ ني حسوتنا ኢትዮጵያ ብጭብጥ ጌርና ከነፍርሶ ከንከላለና ነቲ ናይ 4 ኪሎ ጽንጽዋይ ኢምፓየር ናይ ጽንጽዋይ ንግስነት ናይ 3000 ዝብልዎ ንሕና ብጭብጥን በሐቅን ዲስማንትል ወይካ ካብሱሩ ክንበታትኾ ከንከላለና ምክንያቱ እቲ ንሳቶም ዝደፍዎ ናይ 3000 ዝብል አጀንዳ ኤክስፓንሽኒስት ኣስፋሕፊካ ንበዓል ኤርትራ ንመሬትን ባሕርና ኤርትራ 10 ግዜ ንዋጋ መጣልዕናቶም ንፖለቲካዊ ቅማረናቶም ስለ ዝጥቀምሉ ነዚ ጽንጽዋይ ከነሳስ ዘይኮና ንሳቶም ብጽንጽዋይን ጭብጦ ዘይብሉ ዘረባ ብስምዒት ንሕና ድማ ብሓቅን ብጭብጥን ዲስማንትል ክንገብረና ክንበታትኾ ክንጽዕሪና ናይ ኤርትራ ኣፍ ደገ ናይ ኢትዮጵያ ኮይኑ ኣይፈልጥን እዩ ኣብ ስእሊ ኮይኑ ኣይፈልጥን እዩ ኣብ ናይ ጥንታ ኣብ ናይ መግዛእታዊ ውዑላት ዝኾነ ንዑ ዝገልጽ የለን ኣብ ኢንተርናሽናል እውን ንዑ ዝገልጽን ንዑ ዘራጉድን ነገር የለን በንጻሩ ከምዘይ ነበረ ዘራጉድ ብሕጊ ይኹን ብስምምዓት ሃገራዊ ስምምዓት ብኩሉ ብውዑላት ኤርትራ ካብ ምስ ኢትዮጵያ ዘተሓሓዛ ውዑል ከምዘይ የለ ወይ እውን ብውዑል ኢትዮጵያ ኣፍ ደገ ባሕር ከም ዝነበራ ዝገልጽ እውን ከምዘይ የለ just look at the Minneapolis እዚ ትሪእዎ ዘለኹም መጽሔት ድማ ንኸምዚ ንኸነጋልጽ ኢልና long before modern day propaganda dressed up 3000 okay እንታይ ኢለ ለኹጂ መጀመርያ if Ethiopia has such a long history why is nowhere to be found a major world in a major world map from the early 20th century ስለዚ ዓባይ ሃገር ናይ 3000 ታሪኽ ዘለዋ እንተኾይና እቲ ኢትዮጵያ ዝበሃል ሰለምታ ኣብ ካርታታት ናይ ዓለም ቅድሚ ሕጂ እውን ሼር ገይረ ነይረ ኣብ 1925 ዲገላብትና ሊግ ኦፍ ኔሽንስ ዝተሰደደ ካርታ እውን እንተኾነ ንኤርትራ ዘይሓወፀ ካርታ ነይሩ by the way ሽዑ ምስ ጣልያን منيليك already كارتا غيرو سلازنبري نوغن نيرترا اليو تدوبناتو كمزانا حجز على إثيوبيا غيرو يسديد نيرو ازغن قدمتي مستليان مزرابو ويكات كارتا دوب نيرترا مستليان قدم مودو زنبري سلازخونه ابزي ني إثيوبيا زغلص ነገር እቲ ኢትዮጵያ ዝባል ብነፍሱውን አውቁ ያለን ስለዚህ ኖሮሞ ነቶም ኢሊት ናይ ኦሮሞ ወይካ ኦሮሞማ ካብዚ ሕልሚ ንከሳሲዩ ወይካ ጽንጽዋይ ተበጊሶም ዛርቦ ዘሎ ገሊፎም ኣብ ሓቀኛ ታሪኽ እንተ ተመርኪሶም ጥራይና ብሓደ ክንሰርሕ ንኽእል ነቲ ናይ ሓባር ምንባር ማለት ድማ እዚ true coexistence ብሓደ ምንባር ማለት መጀመርያ ጽንጽዋይ ናይ ግራንዲዮስ ወይካ ከምዚ ዓብየ ነይረ ገለ ነይረ ገዲፍካ ናይ ዘይ መሬትካን ባሕርካ ምጥማት ገዲፍካ ናትካ ተቐቢልካ ናይ ካልኦት ተቐቢልካ እንተኸይድካ ጥራይ እዩ ስለዚ ናይ ኤርትራ ልውላዊ መሬት ኤርትራ ግዛታዊ ሓድነት ናይ ኤርትራ መሬታን ባሕራን ናይ ኤርትራ ማንም ኤርትራዊ ንሓንቲ ሴንቲሜትር እውን ዲስከስ ክገብር ኣይነደልና እዚ ድማ ውጽኢትን بدمن أعتمدنا ناي إيرتراوين جاكانو زماز السلوزغونو زخون إيرتراوي أبزي حجتات كجبر لكم دماي تسأبيو 4 نتب مبال أسينايو بزح سبون رياكت غير ولو إذا حبريتاز أبيكس بوست جبر خلوه شركة جبر لكم تم بوست جبر زي تقولوا إذا دما نتني ساتهم زبلوا زلو عندار زخونا كايدا صغيرنا تسمعنايو بغدا ما أول صبو غير تزاري بكم يا أنا كراج ما يزيا بتدقاقامي أتي من سيناك سمع سلزلو أنا خلف سفتن ميروب زي قدس نقول رخولي حنت صحفتي مثل إن كينات تقص تمثل انترينا أبيك سيخنا قال صحفه بالله لما بإنجليش كل غا إيرتراوي كتت كل غا نور تدرا واي كنا محراي كتت مرببات محبرة ومراغبي كم سرعتي
ባጀት እናሰልዕ ዝምውሎ ዘሎ ኢዲ አሚን በሻሻ ዝሓለፈ ኣብ ኤሪሳት ኤርትራውያን ምሁራት ብዛዕባ ባህር ዘቕረቦ ፅሑፍ ከም ዘሎ ሰምዕ ነይረ እዚ ፅሑፍ እንተትረኽቡ ላይ ኣነ ትግርኛ መቕረብኮ መንግስቲ ኤርትራ ንፕሮፓጋንዳ ገንዘብ ኣይፍስስን እዩ ዕድል ኣይገበርናን ድማ እዛ ምዝራብ ኣይፈትዋን እዩ ንሕና ግን ንምዝራብ ዝኽልክለና የለን ንኽተት ብኩሉ ቋንቋ ንማሕበራት እዛ ሰይጣን ጉጅለ ፕሮስፔሪቲ ምብርቋቕ ንምጥፍ ንፅልኢ ንቋይኩን ሓሶትን እኳ ግዜ ዝወሃቦ ዝነበረን ማለት ዝኣክል እዩ ደቂ ሓቦይ እዛ ዘረባ እዚኣ እዛ ኣወል ዝበላ ወላ ሓንቲ ትውስኸላ የብላ ነፍሲ ወከፍ ኤርትራዊ ኣብዚ እዋን እዚ ንኣገዳሲ ስራሕ እዮ ወይ ከዓ ዕማም ወሲድና ነቶም ዝፅሕፉ ዘለዎ ፕሊስ ነተባብዕ ሼር ምግባር ነታ ሓበሬታ ናብ ካልእ ከም ዝበፅሕ ስለ ዝገብር እቲ ኣልጎሪዝም ናይ ኤክስ ይኹን ናይ ፌስቡክ ይኹን ናይ ካልኦትማ ፌስቡክ ዘለኹም ትፅሕፉ ዘለኹም ፀሓፉ ቆፅል ፌስቡክን ኣገዳሲ ፕላትፎርም እዩ ኣብ ብሎግ ዝፅሕፉ ንዘለዉ ኣብ ዌብሳይታት ዝፅሕፉ ዘለውን ሓግዙ ኤክስ ድማ እቲ ኤክስ ወይ ከዓ ትዊተር ዝበሃል ናይ ቀደም መራሕቲ ናይ ዓለምና ኣብ ውጥራ እዮም ዘለዉ መራሕቲ ናይ ዓለም ብኣካል ፕሬዚደንት ናይ ህንዲ ፕሬዚደንት ናይ ኣሜሪካ ዶናልድ ትራምፕ መዓልታዊ ዝፅሕፈሉ ኢሎን ማስክ ዝፅሕፈሉ ናይ ዩሮፒያን ዩኒዮን ኮሚሽን ፕሬዚደንት ትኹን ሚኒስትሪ ጉዳያት ወፃኢ ናይ ኩላቶም ሃገራት ናይ ፕራይም ሚኒስተር ናይ ዓዲ እንግሊዝ ናይ ማክሮን ናይ ፈረንሳ ኩላቶም ብኣካል ዝፅሕፍሉ ናይ ዓለምና ኩሎም ጋዜጠኛታት ዝርከብሉ ቦታ ድማ ኤክስ ስለ ዝኾነ ብኸመይ ኣነ ኣብ ኤክስ ኣተኪረ ዋላ እኳ ዘይምችዓኒ ከሎ ቀፃሊ ኣብ ኤክስ ዝፅሕፍ ዘለኹ ስለዚ ነፍሲ ወከፍና ብፍላይ ድማ ከምዚ ንሪኦ ዘለና ካርታታት ኤቪደንስ ቤዝድ ክኸውን ከሎ ንዕኡ ቻሌንጅ ንምግባር ከም ሓደ ኣገዳሲ እዮ ክንሪኦ ኢና እሱ ዘይምግባር ኣብይ ኣሕመድ ስለ ዝፈለጡ ኣብ ኤክስ ብፅዑቕ እዩ ዝሰርሕ ዘሎ ብፅዑቕ ኣብ ኤክስ ይሰርሕ ኣሎ ስለዚ ነዚ ቻሌንጅ ምግባር ነዚ ንምብዳህ ድማ ዓብ ስራሕ ይፅበየና ከም ዘሎ ናይ ብሓቂ ኣብ ኤርትራ ዘለዉ ገለገለ ጋዜጠኛታት ብፍላይ ብእንግሊሽ ክሰርሑ ዝኽእሉ ትፈልጥዎም ተለኩም እስከ ሪከመንድ ግበሩለይ ናይ እንግሊሽ ቻነል ነይሩና ኣነ ኣጋጣሚ ግዜ ስለ ዝሓፀረኒ ክሰርሓሉ ኣይከኣልኩን ኣለኹ ስለዚ ኣብ ኤርትራ ምሳይ ፓርትነርስ ኮይኖም ክሰርሑ ዝኽእሉ ካልእ ቻነል ዓብይ ክሳብ 40 ገለ ሽሕ ዘለዎ ዝድራር ፎር ኣፍሪካ ዝብል ነቲ ናይ ኣፍሪካ ወይ ነቲ እንግሊሽ ሰማዒ ናይ ኤርትራ ናራቲቭ ክንገብረሉ ንኽእል እንድየ ዝደሊ ዘለኹ ምናልባት ትፈልጥዎ ብቃዓት ዘለዎ ሰብ እንተሎ ምሳይ ክሰርሕ ዝኽእል ወይ ክትሰርሕ ትኽእል ሰብ ተለኩም ሪኮመንድ ግበሩለይ ኣብ ወሳብ ንግረ መንገደይ ክጠቕሳ ስለ ዘለኹ እየ ምክንያቱ ኣገዳሲ ስራሕ ኮይኑ ስለ ዝርዮ ዘለኹ ነፍሲ ወከፍ ሰብ ድማ ክዋሳኣሉ ዘለዎ እዩ እስከዚያ ስምዕዋ ድሕሪኡ ከተሓዘልኩም ክፍትነ የመጣችውን ሚናዋን ወደ ጎን ሳትል ብሔራዊ ጥቅሟን አስጠብቃ መጓዝም ይገባታል። ጥቅሟን ለማስጠበቅም እስካሁን የሰራቻቸው ስራዎች አስተዋጽኦአቸው ቀላል የሚባል አይደለም። ካለን ደረጃ የማይጠቅም ሆነ በመረዳት ያሉት ኢትዮጵያ በቀጣናው ጥቅሟን አስጠብቃ እንድትጓዝ ከሚያደርጓት መካከል ደግሞ የባህር በር ጉዳይ አንዱ ነው። የባህር በር ጥያቄ የመንግስት ብቻ ሳይሆን የእያንዳንዱ ኢትዮጵያዊ ጭምር መሆን የሚገባው ሲሆን ኢትዮጵያ የባህር በር ማግኘት እንደ ሀገር ሉዓላዊነቷን ጠብቃ እንድትጓዝ ብሓፈሻ እዚ ትሪእዎ ዘለኹም ናብቲ ሓድሽ ወለዶ ኣብ ርእሱ ከስርፅዎ ኣብቲ ኢንተርነት ድማ ዝያዳ ከስርፅዎ ይፍትኑ ስለ ዘለዉ ኢና ነዚ ኩነታት እዚ ቀፃሊ ክንዛረበሉን ክንማጎተሉን ንፍትን ዘለና። ኣብይ ኣሕመድ ዝፍትኖ ዘሎ ታክቲክ ፅሉል ኮይኑ ወይ እውን ዓሻ ኮይኑ ይኮነን። ነዚ ሕጂ ዘሎ መድረኽ ሕጂ ዘለናዮ መድረኽ ኣሜሪካ ኣካል ዓውዲ ከም ዘላ ራሽያ ኣብ ዓቢ ኩናት ከም ዘላ ቻይና ምስ ኣሜሪካ ይሰሓቡ ከም ዘለዉ ስለዚ ነዚ ሕጂ ዘሎ ኩነታት ነቲ ሓጓፍ ክጥቀም እየ ዝብል ካልኩሌሽን ስለ ዘለዎ እዩ። but this is very important እዚ ሕጂ ዝበኩም ሓበሬታ ስምዕዋ ኣተሓሒዝና ክንሪኣ መንታን ኣብ ዓለምና ምናልባት ልዑል ምስትውዓል ዘድልዮ ነገራት ድማ ርግፀኛ ኤርትራ ብዛዕባ እንታይ ትሓስብ ከም ዘላ ድማ ክንሪኢና Drive has found its new target, the US State Department, which is basically their foreign ministry. A new draft policy has been leaked. It talks about overhauling the US State Department. And we're talking about some big changes here. If enacted, they could reshape American diplomacy. For good or bad? That's what we will try to discuss. First, let's look at the top proposals. Number one, eliminating most Africa operations. The plan is to shut down embassies and consulates in the continent. Oh my God. Azazia Nadia, please na buzuh sabab tsuhwa. This is important. Sugum tibogan America ማለት እዩ ተገይሩ ይኮነን ፅንፅንታ ዝወፀ ሓበሬታ ዝወፀ ዝዝረብ ዘሎ ኣሜሪካ ጠቕላላ ብኣፍሪካ ዘለዋ ተገዳስነት ስቴት ዲፓርትመንት ናታ ሚኒስትሪ ጉዳያት ወፃኢ ናይ ኣሜሪካ ኣብ ኣፍሪካ ዝነበሮ ኣብ ኩሉ ሃገራት ዝነበረ ቆንስላዊ ወይ ኤምባሲታት ወይ እውን እቲ ፖለቲካዊ ሚሽንስ ናቱ ክዓፅቆ ምዃኑ እዚ ድማ ዋጋ ሴቭ ንምግባር ወይ እውን ዘለካ ሃብቲ ኣብቲ ዘለካ ዘድልየካ ጥራይ ምዕራብ ኣፍሪካ ኣሜሪካ ረብሓ ከምዘይብላ ዝገልፅ ሓበሬታ ኢና ስለዚ ኤምባሲታትን ቆንስላትን ኣብ ኣፍሪካ ዘለዉ ነቶም ናይ ባዕል ኤርትራ ጥራይኮንስ ካብኡ ንላዕሊ ንክዓፁ ተበጊሱ ከም ዘሎ ኣሚን እዚ ዘረባ እዚ ጥራይሲ ከም ኤርትራዊ እንድሕሪ ኮንካ
ናይ ብሓቂ ኣብ ፅቡቅ መድረክ ከም ዘለና ኢና ንፈልጥ ኤምባሲታት ናይ ኣሜሪካ ኣብ ኣፍሪካ ስለተዓፅወ ስለምንታይ ትሕጎስ ኣለካ ትብሉኒ ሰባት ክትህሉ ትኽእሉ ኢኹም ወል ኤምባሲታት ኣብ ኣፍሪካ ዘሎ መዓት ገንዘብ ክወሃቦም ከሎ እንታይ ረቢሕና ንሕና እዩ ትሕቶ ኤርትራ በቲ ናይ ኤምባሲታት ናይ ኣሜሪካ እቲ ዝዓበየ ፀገም ዘጋጠመ ሃገር ምዃና ኸ ፅቡቅ ገይሩ ተረዲና ኣሎ ዶ ፕሮፌሰር ጀፈሪ ሳክስ ዝበሃል ሓደ ዓቢ ሊቅ ናይ ኣሜሪካ ምሁር እንታይ ኢሉ ክዛረብ ሰሚዐ የምሲልኩም ሓደ ፕላትፎርም ኣብ ኣሜሪካ ዕልዋ መንግስቲ ዘየለ ስለምንታይ ዶ ትፈልጡ ዶ ኢሉ ሓቲትዎ እንድዒ ኣይፈለጥና ምስ በልዎ ናይ ኣሜሪካ ኤምባሲ ስለዘየላ ኣብ ኣሜሪካ ኢልዎ ኣብ ካልእ ዓለም ዕልዋ ዝግበር ቀዳማይ ምንጭ ናይቲ ዕልዋ መንግስቲ ኣሜሪካ ብመንገዲ ኤምባሲታት ናቱ እዩ ኤምባሲታት ናይ ኣሜሪካ ቀዳማይ ናይ ሬጂም ቼንጅ መሳርሒ እዮም ናይ ሬጂም ቼንጅ ተርዲኹም ኣለኹም ፖለቲካ ናይቲ ሃገር ኣብ ኣሜሪካ ፍግም ኢሉ ሰጊዱ ክኸይድ ከም ዝኽእል ዝገብር መሳርሒ ነይርዎ ኣብ ልዕሊ እቲ ኤምባሲ ናይ ኣሜሪካ CIA ከምኡ ድማ እቲ USAID ዝበሃል ዝነበረ ሓዊስካ ማለት እዩ መንግስቲ ንምቕያር እቲ ቀዳማይ ስራሕ ናቱ ዝነበረ እዩ ስለዚ እዚ ጉዳይ እዚ ስለተኣለየ ከም ኤርትራዊ ከም ኤርትራ ናይ ብሓቂ ኤርትራ መኪታ ከም ዝወፀ ጥራይና ንርኢ ዘለና እንታይ ብለኩም ፀኒሐ ቀድማ ኣቢለ ኣብይ ኣሕመድ ነዚ ዕድላት እዚ ተጠቂሙ ስጉምቲ ንክወስድ ገለ ወይ እውን ነዚ ሓጓፍ እዚ ክጥቀመሉ በይናይ ዓቕሙ ኤርትራ ነዚ ኩነታት እዚ ኣንቢባ ስጉምቲ ክትወስድ ትኽእል ኤርትራዊ እንተኮይንካ እዚኣ ጥራይ ክትርዳእካ ኣለዋ ኤርትራ ናይ ኣሜሪካ ዲስትራክሽን ካብቲ ናይ ቀርኒ ኣፍሪካ ወይ እውን ካብ ኣፍሪካ ዘለዋ ኣተኩሮ ይእለ ስለ ዘሎ ኤርትራ ረብሓናታ ሕጂ ናው ኦር ነቨር ናይ ሓዋሩ ሴኪሪቲ ፀገም ናይ ኤርትራ ሕጂ ክትፈትሖ ዘለዋ ኤርትራ ሕጂ እቲ ዝበለፀ ግዜ እዩ ንኩናት ይኹን ዕግርግር ዘይኮነ ኩሉ ዓይነት ሽርክነት ስለምንታይ ኣብ ዝሓለፈ እንታይ ርአየኩም ነይረ ፅንዒ ኢለ ከርአየኩም እየ ከተሓሓዘልኩም እየ ግብፂ ስዑድያ ኤርትራ ኬንያ ኢትዮጵያ ኩሎም እንታይ ይገብሩ ኣለዉ ክንርኢና ኣመን ኣገዳሲ ሓበሬታ ድማ ክበኩም እየ Though it's not clear which ones. Number 2, eliminating offices in Washington, specifically those that deal with human rights, democracy and climate change. Number 3, mass firing of career diplomats. The plan is to put people قال لك انت يبلالو اب واشنطن دي سي زلو كلاتهم تم ديبارتمنت ناي منغستي بس منتاي ዝተሓዝ ናይ ክላይሜት ቼንጅ ድዩ ናይ ሪፊውጂ ድዩ ናይ ዴሞክራሲ ድዩ ናይ ሂማን ራይትስ ዝበሃሉ ብምልኦም ራሪጉ ዶናልድ ትራምፕ ክዓፅኦም ምዃኑ ይሓስብ ኣሎ ኣቦይ ንኤርትራ ዝዓቢ ፀጋይ ክነግረኩም ኩሎም እዞም ኦርጋናይዜሽን እዚኦም ንኤርትራ ኣብ ምጥቃንን ንኤርትራ ኣብ ምጥቃዕን ንኤርትራ ኣብ ምሲጣንን ቀዳሞት ተሰለፍቲ ዝነበሩ እዮም ስለዚ ንኤርትራ ኢሉ ይኮነ ዝገብሮ ዘሎ ዶናልድ ትራምፕ ባጀት ናቱ ፀገም ስለ ዘለዎ عند عقمناتو ابتن عزد ليتراي كغبري دل سلا زلو حدا عب لوط يغبرالو እዚ ለውጥ እዚ ድማ ሶፋር ንኤርትራ ዓብ ከብፅሓ ዝኽእል እዩ ገለገለ ካብቲ ሓበሬታ ዝበሃል ዘሎ ናይ ስቴት ዲፓርትመንት ዝበሃል ዝነበረ ባጀት 50% ናቱ ከጥፎ እዩ ኣብ ርእሲ እንታይ ናይ 40 ክሳብ 50 ቢልዮን ባጀት ዝነበሮ USAID ዝበሃል ዝነበረ ንዑ ኣልዩ ካብቲ ተሪፉ ዘሎ ስቴት ዲፓርትመንት ዝበሃል ዘሎ ድማ ናይ ሬጂም ቼንጅን ገለን ካ ክገብር ዝኽእል 50% ባጀት ናቱ ድማ ከኣልየ እዩ ብኻላ ዘራርባ ናይ ኣሜሪካ ዲፕሎማሲ ኣብቲ ዘድልዮ ክገርመኩም ብዛዕባ ኣፍሪካ ኤምባሲ እውን ክገብር ወይ ካቲ ኣፍሪኮም ዝበሃል ወይ ከምዚ ናይ ኣፍሪካ ዴስክ ዝበሃል ዝነበረ ንዑ እውን ከኣልየ ይደሊ ኣሎ ሓደ ንእሽተይ ታስክ ፎርስ ገይሩ ንኣፍሪካ ዝከታተል እምበር ብዛዕባ ኣፍሪካ ክግደስ ኣይኮነን ስምዕዎ እዚ ኸ ኣመን ኣገዳሲ ነጥቢና ንርኢ on paid leave first, then eventually terminate them. Number 4, put an end to the foreign service exam. Every aspiring diplomat has to pass this test, but the plan is to create a new hiring system, one that aligns with Trump's vision. And finally, number 5, shut regional bureaus. Instead, set up 4 diplomatic corps in Eurasia, in Middle East, Latin America, and the Indo-Pacific. These are the 4 corps. In case you missed it, there is no Africa Corps. Clearly, the biggest cut is directed at Africa. God, I thank. እንታይ ብልሎ ናይ ብሓቂ ዝን ኣምላኽ ተመስግነሉ ነገር እዩ 4 ሚሽን ኮርስ ክገብር ዩሮ ኤሽያ ንኤውሮፓን ኤስያን ዝጥምት ንኢንዶ ፓሲፊክ ዝጥምት ነቲ ናይ ኤስያ ዝጥምት ንላቲን ኣሜሪካ ዝጥምት ማእከላዊ ምብራቅ ዝጥምት 4 ማለት ሶሪ ኢንዶ ፓሲፊክ ማለት ነቲ ናይ ኤስያ ማለት እዩ ዩሮ ኤሽያ ማለት ራሽያ ምስ ኤውሮፓ ማለት እዩ ከምኡ ድማ እቲ ሚድል ኢስት ዝበሃል እዩ ላቲን ኣሜሪካ ኣፍሪካ ዝበሃል ኣብቲ ዲክሽነሪ ናይ ዶናልድ ትራምፕ የለን እዚ ኻ ዘገርም ኣይኮነን ዶናልድ ትራምፕ ብዛዕባ ኣፍሪካ ኣፍልጦ የብሉን ተገዳስነቱ የብሉን ኣብ ዘረባ ናቱ ይኹን ኣብ ፕላን ናቱ ኣፍሪካ ኢሉ ይፈልጥን እዩ ኣፍሪካ እንተኢሉ ድማ ንክፀርፍ ተዘይኮይኑ ንፅቡቅ ከልዕሎ ኣይክእልን እዩ ኣሜሪካ እቶም ኣብ ኣሜሪካ ተንበርኪኾም ዝልምሉ ዝነበሩ ከም በዓል ኣቢ ክርስዑ እዮም ተረዲኹም ኣለኹም እቶም ብኣሜሪካ ሽግር ዝገጥሞም ዝነበረ ሃገራት ከም በዓል ኤርትራ እሞ ካብ ኣሜሪካ ወፃኢ ሂወቶም ክመርሑ ዝፈተኑ ድማ great news እቲ ዝበለፀ ዕድል የጋጥምኩም ዘሎ ንሪና ስለዚ እዚ ሓደ ካብቲ ኣገዳሲ ምዕባለ ኢልና ክንሪኦ ንኽእል ኢና Now if this plan is approved it would shut many embassies by October 1st. The question is why?
The draft says that it's all about cutting waste and fraud, but the plan is yet to be adopted. Secretary of State Marco Rubio has downplayed it. He's called the report fake news. Plus, there is more than one report circulating at the moment. Another one says the department's budget will be cut by 50%. A third one claims that 10 embassies will be shut down, 10 American embassies. Whatever they go with, whatever plan, it will have to be approved by Donald Trump. And even after that, there could be legal challenges. But the larger question is, will this weaken American diplomacy or will it avoid fund wastage? Some of the provisions do sound good, like ending so-called democracy promotion campaigns. Nobody asked for these reports or suggestions in the first place. The State Department simply بحصر زبالة زي أب كبابينا نزن ريو زلنا كنتات أجمت إتخان تاريخايو نايب حكي نتي عنداري أكايدا زنبرينا أمريكا أبزو باكرنا أفريقيا أب أفريقيا بعبيو أبكرنا أفريقيا دما نيرترا نمخبابن نمعسعون نمرماسن استجبر وعزو باجت كله يكونن درو تكونتات نويح وان قصيلن يرو دونالد ترامب دما زخونه يكون بوليسي نزيتات كساس زغل سلازي يلي انكولايتا انكر ستيت تباهيلا تقليص أزنبرت ناي أمريكا for example أنكر ستيت ناي أمريكا بكرنا أفريقيا كابيتوبيا ناب كينيا يتغير نيرو من الباتيا ناي مودة Of the tolls collected on this highway in Nairobi go to the China Road and Bridge Corporation. It was completed 3 years ago. بأمريكا أبزبن جو بايدن عبد كبرز وهابوز نبرت دون ويليام روتو انت خونون دارجا مس تشاينا نخيلقب مس تشاينا زلو ركبات نكودل مس كالي زلوهم ركبات قديفو مس راشا زلو ركبات قديفو ناي أمريكا أنكر ستيت نكون تباهيلو أبي حجز وهابوز نبرة ويليام روتو تسفاز غرت أي زمسل تخيلو نتشاينا نبيجن كخيد ودي كم زلون أي حمد أفجيرو بريزنت نتشاينا كقبلهم خانيز نجرزلو سلازي كل حسب من قدات دل زلا زي من قد خامد لاي كينيا أنكر ستيت يلانيرنا كالاي أنكر ستيت ما من يلانيرنا إذا تذكروا تقولكم جو بايدن ويليام روتو ساكن دي يجنجنو خمس نبرة أبكالي ريبورت ما هي بكم نيرة تكالي أنكر ستيت بحال زنبرة أب زوباكرنا أفريقيا ما من نيرو of course تي جبت زبحال حيلي نيرو. China has just deployed military aircraft to Egypt for their first ever joint air force drills, codenamed Eagles of Civilization 2025. Print. We're watching these developments closely. The Red Sea is critical to global commerce and security. Middle East. The exercises build upon China's participation in last year's Egypt International Air Show, where Chinese warplanes made their African debut. Egyptian interest in advanced Chinese fighters, including the J-10C and possibly the J-20 stealth fighter, has grown significantly over recent የተባለ የጦር ዝግጅት እያደረገች ነው። ዶናልድ ትራምፕ ከጋዛ ጋር በተያያዘ ግብጽ ፍልስጤማውያንን አልቀበልም በማለቷ አሜሪካ ከ50 ዓመት ሕጅን ታይና ንርኢ ዘለና ኣብዚ ክልተ ነገራት ከተሓዘልኩም ስለ ዘለኹ ያምፅልኩም ዘለኹ ወላ እውን ግብጽ እንትኾነ ግብጺ እቲ ናቱ አላያንስስ ሽፍት ክገብር ጀሚሩ ኣሎ ዶናልድ ትራምፕ ወላ ብግብጽ እውን ተገዳስነት ናቱ ወላ እኳ ኣብቲ መጀመርያ ባጀት ንእስራኤልን ንግብጽን ጥራይ ክህብ ኢሉ እንተነበረ አካይዳ ናቱ ግን ናብ ግብጽ እግሩ ክሕፅር ከም ዝኽእል ስለ ዝፈለጠ እንታይ ክገብር ጀሚሩ ግብጽ ናብ ቻይና ከይዱ ናይ ቻይና ፍሉይ ሚሽን ፍሉይ ወታደራዊ ልምምድ ምስ ሰራዊት ናይ ቻይና ከምኡ ድማ ምስ ራሽያ ዕምቆ ዘለዎ ዝምድና ክገብር ይፍትን ኣሎ እንታይ ዘርእየና እዚ ናይ ኣሜሪካ ኣብ ኣፍሪቃ ዘለዋ ቆላሕታ ኮምፕሊትሊ ይቕየር ከም ዘለዎን ድምጣል ናቱ ድማ እቲ ሓጓፍ ዝኽፈት ዘሎ እቶም ተደለይቲ ሃገራት ነቲ ቦታቲ መተካእታ ይደልዩሉ ከም ዘለዉ እዩ ዝንገር ዘሎ ስለዚ ብሓፈሻ እቲ ንሪኦ ዘለና ምንቅስቓስ ግብጽ እንትኾነት ኣብዚ እዋን እዚ ነቲ ኣሜሪካ ትባሃል ዝነበረት ጋብ ብካልእ ክሽፍኖ ክትፍትን እያ ክትጓየያ ምክንያቱ ልክዕ ከም ኢትዮጵያ ለማኒት ሃገር ስለ ዝኾነት ግብጽ ንባዕላ እቲ ባጀት ናታ ካብ ብዙሓት ሃገራት ዝሽፈን እዩ ንግብጽ ግን ፅቡቕ ነገራ ስትራቴጂካዊ ኣገዳስነት ዘለዎ ቦታ ስለ ዘለዋ እንድሕሪ ኣሜሪካ ነቲ ባጀት ሕፂራቶ ኢሚድየትሊ ቻይና ካቨር ክትገብሮ ከም ትኽእል ስለምንታይ ስዊስ ካናል ማለት ሓደ ካብቲ መፋጠጢ ነጥቢ ስለ ዝኾነ እዚ ቦታ እዚ ዕድል ዝህብ ኣይኮነን ከምኡውን ጅቡቲ ኣሜሪካ ካብ ጅቡቲ ተወፂያ ኢሚድየትሊ ቻይና ነቲ ቦታ ነታ ክትቆቕ ክትፍትን እያ ወይ ካልኦት ሓይልታት ራሽያ እውን ትዕድል ተረኺባ ስለዚ ኤርትራ እውን እኳ እያ ዘላ ግን እቲ ናይ ኤርትራ ፅብለላ ናይ ዓሰብ ብጅቡቲ ገይሩ ተታሒዙ ስለ ዘሎ ጥራይ እቲ ኩነታት ናይ ኤርትራ ክሳብ ሕጂ ሃገራት ክጓየዩላ ዘይከኣሉ ዘለው ምስ ግዜ ግን እሱ እውን ክቕየር ምዃኑ ክፈልጥ ኣለና ናይ ግዜ ሕቶ ጥራይ እምበር እዚ እውን ክቕየር ምዃኑ ስለዚ ኣሜሪካ ንግብፂ ባጀታ ክትሕፅር ብጀመረት ቻይና ከመይ ኣብቲ ቦታ ተኣቱላ ኩሉ እዚ ድማ እንታይ ዘርእየና ዘሎ እቲ ሽፍቲንግ ኣላያንስስ ዝበሃል ሽርክነታት ካብ ሓደ ናብ ሓደ ይኸዱ ኣለዉ ኣሜሪካ እግራ እንድሕሪ ሕፂራ ነቲ ቦታ ናታ ካልኦት ሃገራት ክትክኡ ወይም ብፍላይ ስትራቴጂካውያን ኣገደስቲ ሃገራት እንድሕሪ ኮይኖም ነቲ ቦታ ናቶም ንካልኦት ሓይልታት ኣገዳሲ ምንቅስቃስ ክፈጥር ክኽእል እዩ እዚ ድማ ነቲ ጂኦፖለቲካዊ ሽፍቲንግ ኣላያንስስ ዝበሃል
ከቃላጥፎን ከራጉዶን ዝኽል ነጥቢ ኢና ንርኢ ዘለና ሕጂ እዚ ብደረጃ ዓለም ክኾን ከሎ ኣብቲ ዞባና መፂና ክንርኢ ከለና እንታይ ይግበር ኣሎ እንታይ ይእለ ኣሎ ኣብይ ኣሕመድ ኣብ ከመይ ደረጃ ወሪዱ ኣሎ መጀመርያ እስከ ብደረጃ ቁጠባ ክንሪኦ ክንፍትን ኢና ኣብይ ኣሕመድ ናይ ቁጠባዊ ነውፂ ኣብቲ ሃገሩ ዘሎ እንታይ ይመስል ክንርኢ ክንፍትን ኢና ስለምንታይ ሓደ ካብቲ ንዑ ዝለዓለ ብድሆ ክፈጥረሉ ዝኽእል ዝበሃል ዘሎ ናይ ቁጠባ ሕቶ እዩ ምክንያቱ ኣብ ቁጠባ ከመይ ክኸዱ እዮም ቶም ሃገር እንድሕሪኻ ጥራይኻ ነቲ ሓቀኛ ኩነታት ክትርድኦ ትኽእል ሓንቲ ነጥቢ ድማ ኣላ ኣዛራቢት ኣርእስቲ ዘላ ብዙሕ ሰብ እውን ዝዛረበላ እዚያ እስከስምዕዋ ሐኪም ምን ያክል ገንዘብ ነው የሚያገኘው? እኔ ደሞዜን በግልጽ ልናገርና ደሞዜ 9451 ብር ነው። ስለዚህ እኔ 12 ዓመት ተምሬያለሁ። ከዛ ሕክምና ትምህርት ቤት 7 ዓመት ተምሬያለሁ። አሁን ስፔሻላይዜሽንን ልጨርስ 6 ወር ቀርቶኛል። ስለዚህ መደመር ትችላለህ ስንት ዓመት እንደተማርኩ 22 23 ዓመት ደረጃ ተምሬያለሁ። ተመርቄ ስወጣ 1000 ብር ነው የሚጨምርልኝ ደሞዜ። ስለዚህ አሁን ቤት ኪራይ ለአድማጫችን ክፍት ብናደርገው ይሻላልና እስትሪዎ ዘለኹም ኣብ ግብፂ ኣብ ኢትዮጵያ ሶሪ ብሜዲካል ዶክተር ኮንካ ተወዲኻ ናይ ሕክምና ሓኪም እንድሕር ኮንካ ክትውድእ ድሕሪ 12 ክፍሊ 7 ዓመት ናይ ስፔሻላይዜሽን ወይ እውን ክትመሃር ኣለካ ድሕሪ ወሲኻ ክንደይ ዓመታት ኣቢልካ ምስኣተኻ ዶክተር ትኸውን እቲ ዶክተር ድማ ክንደይ ደሞዝ ይብሉ ኣለው ካብ 9000 ክሳብ 11000 ዘሎ ደሞዝ ዝኽፈል ስፔሻላይዝድ ዶክተር ኣብቲ ናይ መንግስቲ ሆስፒታል ማለት እዩ ዝበዝሐ ህዝቢ ድማ ኣብ ናይ ህዝቢ ሆስፒታል እዩ ዝግልገል ኣብ ኩሉ ዓለም ማለት እዩ ውሑድ ሰብ ኣብቲ ፕራይቬት ገንዘብ መዓት ከፊሉ ክሕከም ዝኽእል እዞም ሓካይም እዚኣቶም ድማ እቲ ዝደልይዎ ዘለዉ መሰረታዊ ቀረብ ምስቲ መናብሮ ኣብቲ ዓዲ ዘሎ ክኸይድ ስለ ዘይከኣለ ድሕሪ 25 መዓልቲ ዓብይ ሰላማዊ ሰልፊ ክገብሩ ወይ ከዓ ኣንጻርቲ መንግስቲ ክትንስኡ ምዃኖም እዮም ነጊሮም ዘለዉ በንጻሩ እንታይ እዮም ዝብሉ ዘለዉ ካድረታት ናይ ኣቢ በሸሓት ዝቁፀር ደሞዝ ከም ዝኽፈል ካድረታት ናቱ ክሳብ $4000 ዝኽፈሉ ከም ዘለዉ $9000 ክንደይ ብናቕፋ እንድሕር ተርጊምኩማ ይርዳእኩም ኣሎ ዶ $9000 ማለት ኖ 9000 ብር ማለት $80 ዲገለይ ዝኸውን ዘሎ ኣብዚ እውን ሓደ ፅሑፍ ኣውፅኡ ነይሩ አይ ቲንክ ኢትስ ካሊያ እዚያ ከተሓዘልኩም ክፍትነ ተመሊስና ኣብዚ እንተሪና there was one article ሕጂ እንታይ ኢና ንርኢ ዘለና ኣብ ድሕሪ ዝተወሰነ መዓልታት ሰላማዊ ሰልፊ ክገብሩ ክወፁ ምዃኖም እዩ ዝንገር ዘሎ ሰላማዊ ሰልፊ ንምግባር ማለት ድማ ሓካይም ማለት ኣብ ኩሉ ሃገር ዘለዎ እዮም ዓብይ ስታፍ ዘለዎ እዩ ሕክምና ድማ ብዝያዳ ብምንታይ ተጠቂዑ ኣሎ USAID ዝበሃል ሚልዮናት ገንዘብ ዝሕግዞ ዝነበረት ናይ ሄልስ ኬር ናይ ኢትዮጵያ እዩ ነይሩ ስለዚ ንሱ ስለተዓለየ ኣብ ልዕሊኡ ድማ ኣብይ ኣሕመድ ኣብዚኣ ትሪእዋ ፀኒሕኩም ኢኹም ኣምፂልኩም ፀኒሐ እቲ ደሞዝ ናይቲ ሃገር እንታይ ከም ዝመስል ዶክተር 7000 ክኽፈል ከሎ ካቢነ ናይ ኣብይ ኣሕመድ ክንደይ ይኽፈል 70000 ከቁንጩ መኪና ጋር ስለዚ መኪና ከምኡውን ገዛ ዝወሃብሎ 70000 ብር ይኽፈሉ ማለት እዩ እዚ ብውሕድ እዩ እቲ ኮራፕሽን ክገብርዎ ዝኽእሉ ከዓ ናይ ባንኪ ሰራሕተኛ ካብ 24000 ክሳብ 78000 ክኽፈል ከሎ ሓኪም ግን ካብ 6000 ክሳብ 9500 ይብላ ኣሎ ናይ ቴሌኮም ሰራሕተኛ ካብ 26000 ክሳብ 95000 ክኽፈል ከሎ ሓኪም ኣገይ ታሕቲ ናይ ከምኡውን የባንክ ቤት ዘበኛ 16000 ሶ ኩሉ እቲ ንሪኦ ዘለና ቤት ትምህርቲ ይኹን ሕክምና ኣብቲ ዓዲ ዝተሓተ ደሞዝ ስለ ዘሎ ዳትስ ዋይ ሰብ ኣብ ናይ መንግስቲ ቤት ትምህርቲ ክመሃር ዘይመርፅ መብዛሕትኡ ኣብ ኣዲስ ኣበባታት ገለ ተሪኽሞ ዝበዝሐ ሰብ ኣብቲ ፕራይቬት ስኩል እዩ ዝኸይድ ምክንያቱ እቲ ናይ መንግስቲ ደሞዙን መናብሮናቱን ብጣዕሚ ፈይልት ዝኾነ ኩነታት ስለ ዝኾነ ሕጂ ገለገለ ሰብ ንምንታይ ናይ ኢትዮጵያ ትግደሱ ኦፍኮርስ ትግደስ ናይ ኤርትራ ክሳብ ኣብ ኤርትራ እንስሳታት ታይበልዑ እዮም ፖስት ክገብሩ ዝውዕሉ ዘለዉ ዊ ሃቭ ቱ ኤክስፖዝ ክንገብሮ ክንክእል ኣለና ኣብይ ኣሕመድ ድማ ኣብ ሰንኮፍ እዩ ዘሎ ባይ ዘ ወይ ንኤርትራ ሓቲተሲ ኣብ ኤርትራ ሰብ እንታይ ይኽፈል ምስ በልኩ ዝተሓተ ደረጃ ትምህርቲ ዘለዎ ኣብ መንግስታዊ ስራሕ ዝሰርሕ ዘሎ ካብ 1700 ናቕፋ ንላዕሊ እዩ ዝኽፈል ብኻልእ ዘራርባ ካብ $100 ንላዕሊ እዩ ዝኽፈል ማለት እዩ ምክንያቱ $100 ከነሽርፋ ከለና ብ 1500 ስለነሽርፋ ዘለና ስለዚ እታ $100 ድማ ብኤርትራ 1500 እንታይ ክገዛልካ ይኽእል ዝያዳ ሰብ ይፈልጦ መምህር ናይ ዩኒቨርሲቲ ገፅካ ክኸይድ ከሎ ድማ እቲ ደሞዝ እናወሰኸ ከም ዝኸይድን ንላዕሊ ገፁ ከም ዝኸይድን ክሳብ ብዲግሪ ዝተመረቑ ክሳብ 3700 ዝኽፈሉ ከም ዘለውን ከምኡውን ዶክትሬት ዘለዎ ተኮይኑ ክሳብ 4200 ኣብ ኤርትራ ዘሎ ደሞዝ እቲ ዝበለፀ ይብለኩም ኣለኹም ኣብ ኤርትራ ግን እንተወሓደ ምስ መናብሮ ዝኸይድ እዩ እዚ ሰብ እዚ ክዛረብ ከሎ ማለት ከምዚ ንምግናን ከይመስለኩም
ካብታ ሀገራዊ ቴሌቪዥን ዝመጽእ እንደ ስፔሻሊስት ደሞዝ 10,000 ብር ነው ማለት ነው። በመንግስት ሆስፒታል ደረጃ ካየሹ 11,000 ብር 11,305 ብር አካባቢ መሰለኝ ካልተሳሳትኩኝ። ስለዚህ መገመት ይቻላል። አሁን ለምሳሌ ለምንድን ነው ይሄ ባለሙያ ይሄን ያህል አገሪቷ ገንዘብ አውጥታበት ይሄን ያህል ለፍቶ ሲወጣ ግን ቤት ኪራይ ራሱ መከራየት አይችልም? ስለዚህ አብይ አሕመድ ናይ ብሓቂ ኣብቲ ምሕደራናቱ ዝንቡዕ ፖሊሲ ዘለዎ ምዃኑ ነዚ ግን ቀደም ተነጊርዎም ነይሩ ስለ ዘይርድኦ ህዝቢ ወይ እውን ስለ ዘይንበቦ እምበር ስምዑ ኣብዚ መልኩ አብይ የአመራር ዘይቤው ፈረንጆች ሞደስ ኦፕራንዲ የሚሉት አብይ የሚመራበት ዘይቤ ማደናገር ነው። አብይ ምን አይነት ሰብስታንስ የለው ከትምህርት ማስረጃው ጀምሮ በማደናገር ላይ የተመሰረተ ነው። ስለዚህ ጊዜ ወስደህ ሰከን ብለህ የት ነው የተማርከው ብለህ ብትጠይቀው የሚመልስልህ ነገር የለውም። ለምሳሌ ትምህርት ቤቶች ተዘጉ፣ ለአብይ ደንተው አይደለም። ትምህርት ቤቶች ወደ ጦር ካምፕነት ተቀየሩ፣ ለአብይ ደንተው አይደለም። ዝም ብለህ ከሰባተኛ ክፍል ድንገት እዚ ትጌታቸው ረዳ ዝበሃል እዩ እንታይ ዝብል ዘሎ አብይ አሕመድ ናቱ ኣገባብ ምሕደራ እንታይ ይልከተ ወይ ካብ ፊሎሶፊ ናይ ምሕደራ ናቱ እንታይ እንድሕር ኢልኩም ዝፈልጦ ተኮይኑ ማለት እዩ ምድንጋር ኢሉ ሓሲኻ ኣሽኪዕካ ምኻድ ማለት እዩ። ብኻልእ ኣዘራርባ ካብ ሻብዓይ ንላዕሊ አብይ አሕመድ ኤግዛክትሊ ኣበይ ተማሂሩ ዝፈልጥ ሰብ የለን። ዶክትሬት ኣለኒ ፒኤችዲ ኣለኒ ባህላዊ ድማ ስለዚ ንአቢ ትምህርቲ ተዓፅዩ ኣይተዓፅዩ ዘገድሶ ኣይኮነን። ዳትስ ዋይ እቲ ትምህርቲ ዳርጋ እናደኸመ ከይዱ መንእሰይ ናብ ውትድርና ጥራይ ንክኸይድ ዝደፍእ ዘሎ እዩ ዝበሃል ተርዲኹም ኣለኹም። ስለዚ ንአቢ ባዕሉ ጌታቸው ረዳ ዝብሎ ዘሎ ዘረባ እዩ። እዚ ሰብ እዚ ብዛዕባ ትምህርቲ ይኹም ብዛዕባ ሕክምና ንዑ ይጠዓሞ ነታ ተብለጭልጭ ዘላናቱ ኣብ ጥቁኡ ዘሎ ባይ ዘ ወይ ኣብዚ ለንቀነ ናይ ፋሲካ እንታይ ይገብር ነይሩ መስልኩም እናዞረ ኣብ ገለገለ ዝፈረሶም ገዛውቲ መግቢ ገለ ይዕድል ነይሩ ሓደ እንታይ ኢሉ ፅሒፍሉ ንስኻ እኮ ቢልዮነር ኣይኮንካን ገንዘብካ ቻሪቲ ክትከፍል ኢልዎ ንስኻ ኣብ መራሒ ፕራይም ሚኒስተር ኢኻ። ፕራይም ሚኒስተር ማለት ድማ ገንዘብ ነቲኦም ክትብ ነቲኦም ክትገድፍ ዝሃበካ የለን ፖሊሲ ኢኻ ክትገብር ዝግባእካ ህዝቢ ንኸይጠሚ ሰሪሑ ንኽነብር ፖሊሲ ዳ ትገብር እምበር ቢልዮነር ኣይኮንካን ንስኻ ከይድካ ናይ ቻሪቲ ከይድካ ፊላንትሮፒስት ዝገብርዎ ነገር ክትገብር ትፍትን ኢልዎ። ስለዚ ስርሑ ከማን ዘይፈልጥ ምዃኑ ነጊርዎ ሓቂ እዩ ማለት መንግስቲ ስርሑ እዩ ዝሰርሕ ዳ እምበር ኣምፅኡ ንሱ ሕራይ እስኪ ኣብ ገለ ከባቢ ናይ ኣዲስ ኣበባ ዘለዎ መግቢ ገይርሎም የኣይ ሳቶምቶም ዝኸፍአ ሂወት ዘለዎም እዮም። ስለምንታይ ኣብቲ ካልእ መናብሮ ተጓሒፉ ዘሎ ህዝቢ ኸ ንሱ ንዖም ዘመልከት እዩ። ስለምንታይ ግን ነዚ ነግረኩም ኣለኹ ኣንጻርና ኩሉ ግዜ ብዛዕባ ቁጠባዊ ኣካይዳ ናይ ኤርትራ ኩሉ ግዜ ስለ ዝዛረቡ ንሕና ድማ ነቲ ናቶም ሴትኣፕ ክንዕንዎ ክንብገስ ክንክል ኣለና። ምክንያቱ they are waging war ኣብቲ ናይ ኤርትራ ኣይደንቲቲን ኣካይዳን ንሕና ድማ ነቲ ንሳቶም ኣብ ልዕልና ኣዚዞሞ ዘለዉ በቲ ንሳቶም ዝዝዎ ዘሎ መንገዲ ከም መልሶ ክንግደድ ኣለና። ሕጂ ናብቲ ርሱን ዝኾነ ፖለቲካዊ ዲቤት ዘሎ ንስገር። እዋን ፕሬዚደንት ጊዜያዊ ምምሕዳር ትግራይ ኮይኑ ከገልግል ዝፀንሐ ጌታቸው ረዳ ካብ ትግራይ ሃዲሙ ኣብ ኣዲስ ኣበባ ዕቑባ ድሕሪ ምሕታቱ ጀነራል ታደሰ ወረደ ፕሬዚደንት ጊዜያዊ ምምሕዳር ትግራይ ኮይኑ ንክሰርሕ ብኣብይ ኣሕመድ ከም ዝተሸመ ዝዝከር እዩ። ጀነራል ታደሰ ወረደ በይኑ ናብ ኣዲስ ኣበባ ተጓዒዙ ምስ ኣብይ ተሸመ ኣብ ዝተሓበረ ኣጋጣሚ እውን ክልቲኦም 8 ነጥብታት ዝሓዙ ስምምዕ ከም ዘካየዱ ኣብ ማሕበራዊ ሚድያታት ክግለጽ ፀኒሑ ኣሎ። ኣብዚ ኣብ መንጎ ጀነራል ታደሰ ወረደን ኣብይ ኣሕመድን ዝተኻየደ ርክብ ግን ካብ ህወሓት ዝኾነ ኣካል ከም ዘይተሳተፈ ዝዝከር እዩ። ኣባላት ህወሓት ጀነራል ታደሰ ወረደ ከም ጊዜያዊ ምምሕዳር ትግራይ ኮይኑ ንክሰርሕ ዝቕበሎ ጉዳይ እኳ እንተነበረ እንተኾነ እቶም ኣብ መንጎ ኣብይ ኣሕመድን ጀነራል ታደሰ ወረደን ዝተኻየዱ ስምምዓት ግን ገለ ካብኣቶም ብህወሓት ተቐባልነት ኣይረኸበን ፀኒሑ እዩ። እንተኾነ ኣብዚ ሕጂ እዋን ግን ጀነራል ታደሰ ወረደ ነቲ ምስ ኣብይ ኣሕመድ ዝኣተዎ ስምምዕ ዝጥሕስ ኣካይዳ ይኸይድ ኣሎ ዝብል ብብልፅግና መግለፂታት ክወፅእ ጀሚሩ ኣሎ። እዚ ብብልፅግና ናብ ጀነራል ታደሰ ወረደ ዝቐንዐ ዝቐርብ ዘሎ ክስታት ኣብ መንጎ መንግስቲ ኤርትራን ህወሓትን ክግበር ዝፀንሐ ርክባት ጀነራል ታደሰ ወረደ ደው ከብሎ ምዃኑ ኣብቲ ምስ ኣብይ ኣሕመድ ዝተኻየደ ስምምዕ ተረዳዲሉ ነይሩ። እንተኾነ ሕጂ ግን እቲ ርክብ ቀፂሉ እዩ ዘሎ። ሓደ ናይዚ መርትዖ ወይ ከዓ መረጋገፂ ድማ ኣብዚ ሰሙን ካብ ኤርትራ ዝመፀ ኣወል ስዒድን ኣብ ትግራይ ዝርከብ ኣባል ህወሓት ወይ ከዓ ካድሪ ህወሓት ብርሃንን ፋዓተይን ርክብ ከካይዱ ሪኢና። እዚ ከዓ ጀነራል ታደሰ ወረደ ፍቃድ ስለ ዝሃበ እዩ ተኻይዱ። ስለዚ እዚ ሓደ ካብቲ ኣብ ኣዲስ ኣበባ ዝተኻየደ ስምምዕ ዝጥሕስ እዩ፣ ብተዛዋሪ መንገዲ ኸ ንውዕል ፕሪቶርያ ዝገስ እዩ ዝብል ክስ እዩ ዝቐርብ ዘሎ።
ከመርገጺ ጀነራል ታደሰ ወረደ ግን ኣብ መንጎ መንግስቲ ኤርትራን ትግራይን ዝግበር ርክብ ንሰላምን ምዕባለን ክልቲኡ ሕብረተሰብ ክሳብ ዝኾነ ክቕፅል ምዃኑ መርገጺ ምዃኑ እዩ ኣፍሊጡ ዘሎ። ኣብ ዝሓለፈ እዋን እውን ኣብ ናይ ትማል መደብ ገሊፅ እየ ነይረ ዝኾነ ኣንጻር መንግስቲ ኤርትራ ዝንቀሳቐስ ይኹን ዝቃወም ኣካል ኣብ መሬት ትግራይ ከይርአ ኣውጅ እዩ። ሕጂ እዛ ዘረባ እዚኣ ብምስቲ መንግስቲ ዓቢ ዘውፅኦ ዘሎ ሓበሬታ ከነቀዳድዋ እዚ ኣዲስ ስታንዳርድ ዝበሃል ሓደ ካብቶም መልሓስ ናይ ዓቢ ዝኾኑ ጋዜጠኛታት እዮም ናይ ትግራይ ኢንትሪም ፕሬዚደንት ኮይኑ ዝተመረፀ ታደሰ ወረደ እንታይ ገይሩ ይብሉ ኣለዉ The newly appointed president of the Tigray interim administration has announced a streamlined cabinet. Cabinet ናቱ ካብቲ ቀደም ዝነበረ 27 ቦታታት ናብ 21 ከም ዘውረዶ deputy ናቱ ድማ ነቲ ኣማንኤል ኣሰፋ ከም ዝመረፆ ኣብይ ኣሕመድ ዘይደልዮ ማለት እዩ ካብቶም ኣባላት ናይ ህወሓት ስለ ዝኾነ told the deputy chairman of the TPLF ሓደ ንሱ ጥራይ ከም ዝኾነ has been selected. Similarly in a major move ኣገዳሲ እዚኣ major move late last week Lieutenant General Tadesse also overturned the suspension of 3 senior generals. ሰለስተ ኣገዳሲ ጀነራላት ኣብ ግዜ ጌታቸው ረዳ ካብ ስልጣኖም ተሓኺኾም ዝነበሩ ናብ ስልጣኖም ከም ዝመለሶም ንሶም ድማ ማዓሾ ዝበሃል ማዓሾ በየነ ምግበይ ሃይለ ከምኡ ድማ ጀነራል ዮሃንስ ወልደ ጊዮርጊስ ዝብልዎ ይመስለኒ previously imposed by ጌታቸው on March 10th. ስለዚ ወርሒ ዕለት 10 ወርሒ 10 ወርሒ 3 ናይ 15 ዘጋጠመ ተወሲኑ ዝነበረ በጌታቸው ረዳ ንሱ መሊሱ ኣቦቶም ከም ዝኾኑ ገይርዎም ኣሎ he also reinstated General ፍስሐ ኪዳኑ as head of the Bureau of Peace and Security after ጌታቸው ረዳ removed him when the Bureau opposed the suspension. ስለዚ ነቲ ሓላፊ ናይ ሰላምን ርግኣትን ናይ ሴኩሪቲን ዝነበረ እውን ናብ ቦቱ ከም ዝመለሶ እዚ ኻንታይ this the reversal not only restores the senior military figures to their roles but also brings back Brigadier General Migbei, who also faced accusations from the Ethiopian Defense Ministry of aiding recent Fano-led armed attacks in the Amhara region. ስለዚ ናይ ጀነራል ምግበይ ናብ ስልጣን ምምላሱ ድማ ነቲ ሰራዊት ናይ ፌደራል ንፋኖ ሓጊዝካ ኢሉ ፈጢርዎ ዝነበረ ክሲ እውን ዘውድቕ ስለ ዝኾነ ታደሰ ወረደ ብርግፅ ንኣብይ ኣሕመድ ከምታ ዝበሎን ወይ እውን ኣብይ ኣሕመድ ከም ዝተፀበዮ ይኸይድ ከም ዘየለ እዩ ዝንገር እዚ ኻ እንታይ ዘርእየና እቲ ኩነታት ናበይ ገፁ ይኸይድ ከም ዘሎ ታደሰ ወረደ እቶም ናይ ህወሓት መራሕቲ ደብረፅዮን ዝመርሑ ዘሎ ጉጅለ ማለት እዩ ታደሰ ወረደ እዮም ዝደልዩ ነይሮም ንጌታቸው ረዳ ድማ ብኣግኡ ከዓልይዎ እዮም ዝፍትኑ ነይሮም ኣብ መወዳእታ ኣማራፂ ምሳነ ንዑ ገይሩ ሕጂ ግን እንታይ ኣጋጢሙሎ ብዚያ ስምዑ አቶ ኃይለ ወልደ ሚካኤል ኣብ ትሕቲ ቁፅር ፌደራል ፖሊስ ኢትዮጵያ ከም ዝውዓል ተሰሚዑ ኣሎ አቶ ኃይለ ወልደ ሚካኤል ወይ ድማ ኃይለ ሊባኖስ ተባሂሉ ብስፍሓት ዝፍለጥ ትግራዋይ ነበር ላዕለዋይ ኣመራርሓ ትግራይ ኣብ እዋን መኸተ ካብ ትግራይ ብሱዳን ገይሮም ተላኢኹ ከም ዝወፀ ይፍለጥ ብቐንዱ ኣብ እዋን ጆኖሳይዳል ኩናት ትግራይ ምስ ሎጂስቲክስን ምሕደራ ሃብትን መኸተ ኮይኖም ከም ዘገልገሉ ዝገልጹ ንኣቶ ኃይለ ሊባኖስ ብቐረባ ዝፈልጥዎም ተጋደልቲ ምስ ቀረብ ኣጽዋር ተዛሚዱ ሃብትን ገንዘብን ሒዙም ካብ ደገ ቀረብ ኣጽዋር ከተዓዳድግ ከም ዝወፀ እንትኾነ ግና እቲ ሃብቲ ህዝቢ ትግራይ ንመኸተ ዝተባሃለ ንውልቀ ረብሓው ኣውዒልዎ ብምባል እዮም ዝኸስዎም ቅድሚ ዓመት ኣክቲቪስት መዘክር ኣባዲ ዞሞም ኣብ ኣቶ ኃይለ ሊባኖስን ቀንዲ መራሕቲ ህወሓት ብፍላይ ድማ ወይዘሮ ፈትለወርቅ ገብረ እግዚአብሔር ኣዛሚዱ ነይሮም ብዛዕባ ብስፍሓት መረዳእታታት ዝበሎም ኣብ ማሕበራዊ ሚድያታት ዝርግሑ ስዒቦም እዩ ክፍለጥ ክኢሉ ኣቶ ኃይለ ሊባኖስ ይኹን እምበር ተጋዳላይ ኃይለ ሊባኖስ ኣብቲ እዋን ብኢሜል ናብ ትግራይ ሆራይዘን ኣብ ዝለኣኸ መከላኸሊ ሓሳብ ወይ ድማ ውልቃዊ ግብረ መልሲ እቶም ብኣቶ መዘክር ኣባዲ ዝቐረብሉም ምስ ምጥፋእን ገንዘብን ሃብትን መኸተን ዝምልከቱ ክስታት ካብ ሓቂ ዝረሓቁን ጭቡጥ መረዳእታ ክቐርበሎም ዘይክልን ብምባል ነፂጎም ኣብ ሚድያና ድማ ኣቕሪብና ነርና ኢና ሎሚ ካብ ኣዲስ ኣበባ ዝወፀ ሓበሬታ ከም ዘመላኽቶም ኣቶ ኃይለ ሊባኖስ ካብ ዝነበረሉ ሃገረ እንግሊዝ ተበጊሱ ኣብ መዕርፎ ነፈርቲ ቦሌ እንትበፅሕ ብሓይልታት ፀጥታ መንግስቲ ፌደራል ኣብ ትሕቲ ቁፅሪ ከም ዝዓልዮም ሓቢሮም ዘሎም ኣብ ኢዱ ዘይተፈቐዱ መሳርሒታት ኮሙኒኬሽን ወይ ድማ መራኸብቲ ሬድዮታት ሒዙ ተረኺቡ ብዝብል ኣብ ትሕቲ ቁፅሪ ፖሊስ ከም ዝዓለዮም እቶም ምንጭታት ሓበሬታ ካብ ኣዲስ ኣበባ ኣመላኺቶም ዘሎም ብዙሓት ኣብ ማሕበራዊ ሚድያ በዓል ቤታ ሓላፊት ቤት ጽሕፈት ህወሓት ወይዘሮ ፈትለወርቅ ገብረ እግዚአብሔር በዓል ቤታ ምዃኑን ኣብ መዕርፎ ነፈርቲ ቦሌ ከም ዝተኣስረን እዮም ዝፅብፅብዎ ዘሎ ሕጂ እዚ ቪድዮ እዚ እቲ ካድረታት ናይ ዓቢ ነዚኦም ፖስት ዝገብሩ ዘለዉ ናቱ ድዩ ዓይናቱን እዩ ወላ ሓንቲ ጭብጢ የለን ኣምፃ ኣቢሎም ቅድሚ ሕጂ እውን ነቲ ናይ ኦሮሞ ፖለቲከኛ ክኣስርዎ ከለዉ ከምኡ ኮምፒተራትን ሽጉጥን ገለመለን ከም ዝነበሮ ገይሮም ኣቕሪቦም እዮም እቲ ሰብ እቲ ናቱ ዲቲ ቦርሳ ዓይናቱን ባዕሎም ዝመልእዎ ቦርሳ እውን ክኸውን ስለ ዝኽእል ዊ ዶንት ኖው ዓይናቱን ኢለ ክማጎት ኣይክልንየ ግን ጀነራሊ ንሓደ ሰብ
انت وحده بحقاو منقد كقبرة تخليقها ازي دريو زلنا كل زي مسارحيتات حيزو لول تزي كوينو كم زي عينت مسارحيتات حيزو كعاتو زخلنا بيربورت سي I don't know مين زيوم سبات زياتهم جن كم يوم يرداننيو جن بحفشة بعال بيتادو ولا أفكارياني مونجورينو نتا فتل ورك قبل زجابير يبو مبال نساقل كابتم مرحلتنا هو حاسر زخونة كاركتر أساسي نشمون كوني خليو كل زين ريا زلنا جن قبل علتهم مراحتي هو حت تارجت بمقبار لك كمتي إليتنا يا محرا مسفان نركب على لونا تبعله زقنتلن كاب هاجر توجي ما كم زي عطس جبر زلو نبرتهم زور زلو تمساسالي قبل عليه تجارون زجبر زلو كل زي دما نب حدا نبيز دف زلو تي أبتكراي زلو مرحنة عدي سابات أمامينو خيط كم زي كل السنت ده يكونوا دما إيشام أبيد عدي سابا ويون أبتحتي أبي أحمد كون تحرقين نحوارو أسب مبال جزين توصيدهم قاتلهم سلزخانة سقمتون كوزدو يدفعون كم زلين عن رجالنا أبزي كربات رايز الرجال كل تفزخنا لو تينا عن رجالنا أبزي حلفين تايرين علينا كتحازلكم سلزدلو غير زخاص معوا لو قبل علوت حالفتي من محدار كل عفار حاد مخانو زفلت أمر رحاء تكلل ناب إيرترا دوب تحسو كم زعاتو تسميع علام بمسألة استفلاري تصبصبات كابيتي بأن إيرتران زلو حبريتات كم زمالختم قبل علوت مريحنة من محدار كل عفار مخانو زنقرلهم أمر رحام منقست إيتيبيا سليمم ناب إيرترا كم زعاتو يتدريج زلهم بزعبازو قداي كابل من محدار كل عفار يكون منقست إيتيبيا زتوها بحبريتها لنيوم انتخونا قنا كابي إيرترا زلو حبريتات كم زمالختون تخينهم بحالة تات تخلل كورينيل إبراهيم عثمان على وتهدروا حلفي أوجوج مزنبرم استمروا حمخانهم زدوس زلهم ثم علوت حلفتي أستات 220 عبالاتهم زخونم عطواتون حزام يوم نابي إيرترا آتيم زلو بمبالين زيكم دينون كله قبل علوت حلفتي من محدر انتي نري لنا أبزي أنا بحكي أقداسي مدرخ تبصحكم زلو عبتنا إثيوبيا كراك عبتنا أبي أحمد مرحنة تنوتي نبزل على درجة نادي يبي خيط كم زلون نعم حرا أبزي سفح كينات أبزلو لو جزء بوجن حزب أمحران تي ناي أبي أحمدن ندحريك كمل سولو أبزيك الدرجة عبد حلو زلو بوجن تجراي كم دما بكالوت وجنات تكبر زلو مكس خاصة ما في الله بناء عفار تكبر زلو دما العلا قد سنة كل وزخلي زخا قد نريو زلنا مكس خاصة أما وداتا زياونيش نسمعيا የስልጣን ጥመኛ ነኝ ምናምን ተብዬ እንዳስብ የምቀኘው የቅናታው እኛን መሆን ያቃታቸው ባህሪ كم زتري وزلهم زي وتهدراوي أمرار حنا يفانو باستفلالي من قد تفتيرو زول حيلي أبي أحمد بزخونة يكون من قدي ولا بوليتيكا وديالوج غيرك هدوي تعريلو زي سب تنسيز له بزخونة يكون من قد كده قصة خلا يكونن ولا يتبعوا نحوار يزب لكم أب حدا جنيا كنتات بس يحكم زلا كيلاتات بوليتيكا دزاربو نزل سلدري دلويم أبام حارة فانو زبال بحادة حلافي بحادة زي غيدا يكون ناب تقرأي كوز حشي كونابو تاب تقرأي زول حيلي فلي حيلي ناي تقرأي دو ويكا سرايت ناي تقرأي تباهيلو أزدستين جنرالاتين زلوي أبام حارة حدا يكبب بوغني تأكيب زلو أبنا زي زارب زلو حارة كابتم مرحتنا فانو زبالي تم تقو زلو ريو إزي سبزي كتأمنا تخليخا كنديكم حلفتي من ما زلو نخلاتهم كتأمنهم تخينكا قالا كابتم وتحضرات ناتو نفسو زغالة قال سلميدهم سلو زلو قال سلما نفسو زغالة سمعتون سلا دفتر دليتنا توم كساديس مركالم أبي أحمد دما نجوم سبازياتهم سمعوا دليتهم نخسم مرزلو تقولوا أزي كبيري مخنياتو دليتنا توم تايو تا كرسيناتو سلزخونة أغلال لك عبارات كيلو كلا سلزلو مبرنا محارنا أخو سوترا يكون إذن ودزن أب قمت إتخانة كنتات كتري خلقا بفلا يبوغن تقرايز متزلو دمسي سمعوا عج وينا نا أبي أحمد نطفئ الخناتات نتفطيرو تاخوينا زي نطفئنا أبي أحمد نتي دمنيا من كنيا ناس خونا سرعة مفرس ناتنا قدامي علامة يخون زقبو نعانا خطفئنا زدل زلو سرعة إثيوبيا منقست إثيوبيا زطفئلو زفرسلو خوناتات ندحرت ما تاشيو مزخون يكون أكل كوينا خنسرح فقادنياتات كنكون لنا بقي من بزلو تفتقر خوناتاتن نو مسيوم ينسرحن كنو لين خلن زي عشنة يو دنكرنا يو سلازي نبرهانا قبر قرقس وريدهم ملوتهم ندابو قوس زولو معاني نسخاتكم دارقا تاسم لميدكم وايهم
دحراي كعبت حد وجن كع تقاومتي منجست إرتراعينا زبلو أكلاتون أبزوان زي استلالفهم تغيروا قلقليهم مس منجست إثيوبيا حبيرهم ناي مسرح خونات لزفتروا نحنا مس منجست إثيوبيا مستي زي شفكم حبيرنا هنسرحينا نصراتكم جن مس منجست إرترا خيط صرحوا ولا شفكم يقفعوا نو نعاهاتكم كنتأكم كنبل نعانا زربحنا نقر أين قدفني يا ملسازيا exactly كنكسلينا كلا تحازلكم هنا اسمعوا بكالكوليشن يلقد كنا شعبية بكالكوليشن يلقد كنا فراغوني شعبية وهي قداف مالتيو اوكي شعبية مالت هزليز اوكي هي قداف منه Yes, let's continue the conversation. كريكم يا أبتنا نايتهم كالوت كيس أقرأ كله. إثيوبيا ديو سياسة على الديمقراطية بين زوج قتل تبح بمول أصداء يتقبل. مالتي ميزانه ونكون تخوينا إذا الديمقراطية هوي كون زلوا ناي ديمقراطية حدا مرجع يلا كم تعزوله بس إحنا قلنا نقول نخل. ثم إثيوبيا خوينا نكون زلوا بتعمل السؤال. مالتي الناس من الناس أشور يوم زاروا زلوا. أنا أقول تاوي يلنا بهالاي. أنا زبون زلوا ما أي حزب تقرأي سلزونه مو سرفايفل ناي هلونا قدام الحكومة بوزي سل زرعي ينتهي الوو خمسة ولا نجار سينيكال ريل بوليتيك الواتو تم ناي بوليتيكا سوات مالتي خمسة كأنك نقصان تكون كلها خمسة اسم السنة سحون صراحة سلة خليه سلازي سلاشكم حزنات نمفتار ناي جدًا ناي حوار فاليو وشير فاليو إتيكس كله جدًا يكونن نعلم تمكرهم أيرن ጭቡጥ ህዝብ ዘለውን ኮም እዩ ስለዚህ ሰገርና خسرنا. Yes, this is a very brilliant statement. بكل ما قد كرينا كنت سلسته حبريتات كبكم سلوز زلخيه ابزون حنت نيرات نسمعوا مسكزيوم ايش خوني خدي قال كاسن الذي برهانه مس اول زغور ركبسي ولا حنت خمس فري يقولوا نوت خمس عيك نيك عطا حسب بزباله أنا قلت لك نسون أنا فهم بروباغندا لو برهانة زقالة سو بروباغندا أول كذا زقالة سو بروباغندا أول زقالة سو بروباغندا يقولون أول لكارو أذكر ولا يسرع تقدر عافيو فيك أول يتولوا أول شو أول زقالة سو بروباغندا نعها خط تقرأ سو بيجوكا نقدر كنا خط تقرأ سو كوني ما بلد تقرأ أنا نسيت أزهر حسب كتب الجيركا أمان هذا تزهر لها زهر لها أوروب ناشنو يقولون عند حساب نسمع قدم نحن كلام كلهم قبل بس بتقرأي نازلنا رايح تقرأي سو بيوكا ما اسكت تقرأي نيران أنا كو قبل بس بتقرأي زارو كارلو قبل بس بتقرأي أنا وصاخون أي سوق نخايلن أعتقد بتقرأي كم يجر كاري خمل لاقة تجر كايو I call this guy Mr. Trash. أنا نزل بزي trash يزبله trash كان تمالتي جحافيو ده جحاف مبزعتك زين تاخد تصبح جحاف ترديهم لهم تباقون انت خفيت كان تاخد صبح جحاف أبتن دا جحاف حنت بجيجاز ودقت صبح نجارك تركب تخلده definitely yes exactly زي ما دا جحاف يسبزي أبتن دا جحاف سحت صبح نجارك وز تخلده yes دا جحاف ونكو تفتش كخ تركب تخليها general دا جحاف كن كيد تفتش زيت أفشت رايكون ويكاهي وتستبلاش وسمر كابز سبزت عين نجارك تركب هاي تخليها سلزي تجارون تايبل والله جرارو فيها كمان رح قلنا وتقلنا يبل والله نعون عز مسلول سلمتاي there is nothing كابو كرهبوز قولوا تجارب أنا كم مجون تزاربه إزاي يكون السو تجارب قبل بام تقبلهم تقبلوا خاصة بوليتيكا إزاي ترجعنا لا humanitarian قال ملك على رسيو البوليتيكا جن نسخة there is nothing you can give them أبتقرأ زلوا elite ويون بوليتيكا وحيلي حبا خن تكرر كبغل أبي يوتيوب كفيل كام مع 3-4 فيديو تقبل على فيديوهات كذا مزروية سبيلا سلزي أنت هيك تقبل لهم يمنعها كبوليتيكا يكريوها بوليتيكا مالت إن كان هبانيو إن كان كتب يبلكا إن كان كتبلس يبلكا ده عن كتب إيرترا مالت أبزياد زبالهم ستاي أبتقرأ عسكيروم نتز بتقرأ تتقيبهم that's why كونت TDF تقرأ تعود قال زبلوز نبرو ناي تقرأ عود سلز دليل كون ناي تقرأ عود حجيد ما تزلوا تقرأ هجر كتكون تخليها قال ما ليبليرم تقرأ هجر كتكون تدل حجي تقولوناتا سادة سميتو سوسان تخبيبا خلاك كونت هجر تقول بحاجة خلطة بنقدي ما تنفس مسرحة بتاع تقرأ أبزو وانزي حلمنا أي تقرأ هجر كون تحرقينهم now is the moment مهنياتو بزي إيرترا تزعبي دوب زلوم يمسو تابي إيرترا وزعي تقرأ كالي إثيوبيا خوينا كابي إثيوبيا خد نسأل كابي إثيوبيا كتله لازم إثيوبيا تواجع مالتي بس إيرترا أنا تواجعك
ምስ ኤርትራን ኢትዮጵያን እናተወጋካ ግን ሃገር ክትከውና ይትኽእል ኢኻ ዋላ ኪድ ተበልካ እውን ክትከውና ይትኽእል ኢኻ በን ጌርካ ኢኻ ነገራት ከኽትእቱ ስለዚ ፋንዳሜንታሊ ምስ ኤርትራ ክትዕርቕ ኣለካ ምስ ኤርትራ እንተተዓሪቕካ ጥራይ ኢኻ እቲ ፖለቲካዊ ዕላማኻ ክትሃርም ትኽእል ዋላ እውን ምስ ኣበ ክትባስ ኮይንካ እውን ምስ ኤርትራ ክትዕርቕ ትክእል ኣለካ ስለዚ ኩሉ ትሳቶም ዝብልዎ ዝነበሩ ናይ ፖለቲካ ባህማት ስለ ዝኾኑ ከሆነ ተጋሩ ትዛዕተዎ ካልኩሌሽን ነዚኦም ከይነገርዎም እዮም ማትዮም ተጋሩ ኣብ ውሽጢ ሓፂር ግዜ ኣዲስ ኣበባ ንክመለሱ ኢሎም እዮም ትኩና ተበጊሶም እቶም ካድረታት ናይ ህወሓት እቲ ቅማራ ናቶም ግን ኣይሰርሐን ኢልካ ግን ምህደም ስለ ዘይነበረ ብኩሉ ስለ ተተዓፀቡ ሻዕብያ ድማ ሓያል ስለ ዝኾነ ቤላ ገይሩ ሒዝቦም ሻዕብያ ድማ ነቲ ዘድልዮ ዕላማ ምስ ሃረመን ህዝቢ ክቐትል ኢሉ ስለ ዘይኣተወ ነቲ ዘድልዮ ዕላማታት ሃሪሞ ተኣልዩ ንኩሎም ካዕሊም ኣይካለንቶም መራሕቲ ምክንያቱ ስለ ዝኮለፍዎ ሕጂ ግን ይቕረታ ግበረልና ሓግዘና እንድሕር ኢሎሞ ግን ተጋሩ ብፍሉይ ኣጥፊዩ ዝረብሖ የብሉን ምክንያቱ እቲ ምስኡ ዝዓስኪሩ ዝነበረ ኣንፃሩ ክዋጋእ ስለ ዝሓስብ ዘሎ ንተጋሩ ኣብ ጎንኻ ተገይርካዮም ፀገም የለን እንኮላይ ነቶም ተጋሩ ይፅቡቕ በዓል እዚ ግን ካብቲ ገይም ስለ ዝወፁ ኣብዚ እውን ስምዕዎም እቲ ናይ ዓቕሊ ፅበት ዘረባ ብኩሉ መንገዲ ክንሪኦ ኣለና ስ ቨሪ ቨሪ ኢንትረስቲንግ እንታይ እዩ ናሕቶ ዝኸውን እንታይ እዩ ኣብይ ኣሕመድ ይኹን ኢትዮጵያውያን ብሓፈሻ ህዝቢ ኢትዮጵያ ንቃሕ ንቑሑ ኢሳያስ ክሳብ ዝሃለወ እጂ ድማ ንህዝቢ ኢትዮጵያ ትዕወት ቀሪባ ከም ዘላ በዚ ኢኻ ትፈልጥ ኢትዮጵያ ትዕወት ዓብይ ዕወት ዝብል ዘረባ ቀሪባ ከም ዘሎ በዚ ኢኻ ትፈልጥ ንህዝቢ ኢትዮጵያ ንቑሑ ይብል ኣለዉ ስለምንታይ እዮም ክነቑሑ እስከ ስምዕዎ ሕጂ እውን ዓሰብን ቀይሕ ባሕርን ኣማዕሪኾም ጥራዮም ክትሪእዎ ትኽእሉ ኢሳያስ ክሳብ ዝሃለወ ካብ ዓሰብ ወይ ካብ ባዝሒ ተጠቒምኩም ቁጠባኹም ክትዕብዩ ኣይትኽእሉን ኢኹም ኢሳያስ ክሳብ ዝሃለወ ኩናትን ወረ ኩናትን ካብ መንጎ ኤርትራ ኢትዮጵያን ክጠፍእ ኣይክእልኒ ኢሳያስ ክሳብ ዝሃለወ ዞባ ቀርኒ ኣፍሪቃ ሰላም ኩሉ ኣይክእልን እዩ ስለ ዝኾነ ድማኒ ኣክንዲ ናይ ኢሳያስ ኣጀንዳ ትሰርሑ ከም ኢትዮጵያውያን ኣብይ ኣሕመድ እቲ መፍትሒ ኢልና ነቐምጦልና ከም ኤርትራውያን ንስኹም ኢና ፀቢእኩም ተኣምኑሉን ትፈልጥዎን ኣብኡ ክሰርሑ ኣለኩም እስከ ሕጂ ቁርብትለይ ኣብዚኣ እቲ ገለ ካብ ስምዒት ውፅእ ኢልና ክንዛረብ ኣብይ ኣሕመድ ባሕሪ ናይ ኤርትራ እንካን ሃባን ክብል ከሎ እንካን ሃባን ዝኸልኦ ሰብ ስለ ዘሎ ዲ ኣብ ጅቡቲ ብዛዕባ ኤርትራ ዝዛረብ ዘሎ ወይስ ነቶም ኦዲየንስ ናቱ ከሽክዖም ስለ ዝደለየ ኣብይ ኣሕመድ ጎበጣ ይኸካይ ዝደሊ ዘሎ ጎበጣ ናይ ኤርትራ ክገብር ዝደሊ ዘሎ እንታይ ከይብልዎ ኣለዉ ኢሳያስ ክሳብ ዘሎ ነቲ ባሕሪ ኤርትራ ኣማዕዲኻ ኢኻ ክትሪኦ ኣብሰሉት ኣማዕዲ እዩ ክሪኦ what is he talking about ባሕሪ ናይ ኤርትራ እዩ ኢትዮጵያ ንሓዋሩ ኣማዕዲያ ኢኻ ክትሪኦ እንድሕር መፅያ ከፊላ ክትጥቀመሉ ኮይና ድማ ከም ጅቡቲ ከፊላ እያ ትመፅእ ከም ናይ ጅቡቲ ክኸፍል ስለ ዘይደለየ እኳ እዩ ዝደሊ ዘሎ እዚ ሄኖክስ ኣይፈልጥን እዩ ነዚ ኣይርድኦን ክብል ኣይክልኒ እቲ ፀልዎም ፅልኢ ዓሚቱ ካብ ባሕሪ ናይ ኤርትራ ፕሬዚደንት ኢሳያስ ዘመሓድሪ ሃገር ዋላ ኢትዮጵያ ትውሰዳ እዮም ዝብሉ ዘለዉ ኣብይ ኣሕመድ ይውሰዳ እዮም ዝብሉ ዘለዉ ይሕዝኑኻ ናይ ብሓቂ እቲ ፖለቲካ ኣብ ፅልእን ቂምታን ዝተበገሰ ክኾን ከሎ ነዚ እዩ ዝፈጥር ስለዚ እንታይ ዝብል ኣሎ ድሕረይ ሳዕሪ ትብቆላ እሱ ፖለቲካዊ ጥፍሽና ስለ ዘጋጠሞ እቲ ሃገር ዋላ እውን ትደምሰስ ትጥፋእ እዩ ዝብል ዘሎ እምበር ኣብይ ኣሕመድ እኮ ቃል ዓለም ዘሎ ቃላት ኣይኮነ ዛረብ ዘሎ ዝብሎ ዘሎ እኮ ልኡላዊ መሬት ናይ ኤርትራ ክወስድ እዩ ዝደሊ ዘሎ ኣነ እንተዘይክኢለ ድማ ናብ ወለዶ ናብ ደቀ ከስግረ ፕሬዚደንት ኢሳያስ ብዝደለካ ክፀሎ ትኽእል ኢኻ መሬትን ባሕሪ ናይ ኤርትራ ግና ኣይድፈርዎን ክሳብ ሕጂ ድማ ኣብቲ ኣብ ቀርኒ ኣፍሪቃ ብየማናን ብፀገማን ካብ ዘለዎ ሃገራት መንግስትን ህዝብን ሰራዊትን ደው ኢሉ ዘሎ ኣብ ኤርትራ ጥራይ ካልእ ኩሉ ፅንፅዋ እዩ ስለዚ ነዚ እውን ክቕበሉ ዘይከኣሉ ኣብ ክውንነት ክመስረቱ ዘይከኣሉ ፕሬዚደንት ኢሳያስ ከም ካልእ ሰብ ዕድመ ናይ ሰብ ክነብር ኪኑ ክጥምቱ ዘይከኣሉ እቲ ሃገር ንሓዋሩ ከመይ ኢላ ክትቅፅል እያ እዚ ከማን ክረኣዮም ዘይከኣለ ትሩፋ ኢኻ ትብል ትሩፋ ንቐፅል ቁፅሪ ምዕቃብ ናይ ኢሳያስ ህልቂት ኤርትራውያን ተጋሩ ስለ ዝቕፅል ስለዚ ሕጂ ከምቲ ጌም ኦቨር እንዳበሉ ኢትዮጵያ ኣትዮም ትግራይ ኣብዚ ትግራይ ሎማዓንቲ ብዛዕባ ገለገለ ሰባት ኣታንዑባ ድምፂኹኑ ህዝብኹም ጠፋእ ኣሎ ክትብሎም ከለኻ ትግራይ እንዲኹም ትብሉ ኾንኩም ትግራይ ትዕወትሉ እንዲኹም ኮንኩም እምበር ንሕና መዓስ ጠፊእና ኣብ ኤርትራ ዘሎ ጉዳይ ገለገለ ይብሉኻ እዮም ብዛዕባ እዚኣ እስከ መልሲ ክህቦም ፋኖ ድብሉ ኸዳ እንታይ ክንብሎም ኢና ደገፍቲ ህግደፍ ኮይኖም ፋኖ ድብሉ ኣለው እቲ ዘሕዝነካ ኣብቲ ፖለቲካ ናይ ዓጀውጀው ናትና በዓል እዚ ኣማኸርቲ ኮይኖም ወይ ከዓ ፀለውቲ ምዃኖም ጥራይ እዩ ምክንያቱ ሓደ ኤርትራዊ ንምንታይ ንፋኖ ይድግፍ ኣይርድኦን እዩ he doesn't have the political maturity
that's why ድማ ኢዲየት ሳብ ተቅድሚ ስለ ዝመፁ ነቲ ህዝቢ ዘደንቁርዎ ዘለዉ ትክክለኛ ኤርትራዊ ወላ ዓዊል እንተደይበለ ፋኖ ክዕወት ይደሊ ፋኖ እንታይ ይደሊ ዘሎ ንኣቢ ካብ 4 ኪሎ ክብንቁሮ ይዘሊ ዘሎ if you're not an idiot you would understand this ስለዚ እዝን ወዲ ዝን ድማ ይዛረበና ዘሎ እዚ ሕጂ ፖለቲካ ፈሊጠ ኢሉ ሰብ ከንቅሕ ዝፍትን ዘሎ ኣብቲ ናይ ፖለቲካዊ 101 ከማን ርእሶም ኣብ ርእሶም ዘይኣተወ ሰባት እዮም ንፀላይ ኢኻ ንስኻ ከይተወጋእካዮ ንሱ ሰርሓልካ እንደሎ ተስራሕ ተጣቃዓሉ ወላ ኩዕሶ እኳ ዘይርድኦም እዚኦም እንድሕሪ ሊቨርፑል ቀዳማይ ደረጃ ኣላ ድሕሪ ድማ ኣርሰናል ተኮይንካ ናይ ኣርሰናል ትፌዞ ተኮይንካ ሊቨርፑል ማንቸስተር ሲቲ ክትፃወት ከላ ክትሰዕረልካ ይኸደለይ ናይ ሊቨርፑል ደጋፊ ናይ ማንቸስተር ሲቲ ፀላኢ ክትኮን ትኽእል ኢኻ ንሊቨርፑል ክስዕረልካ ግን ማን ሲቲ ኢኻ ተጣቀዕ this is how politics works ስለዚ ኤርትራዊ ንፋኖ ክድግፍ ያ of course ይድግፍ ካብ ንሱ ምሳቢ ምስቲ ኦሮሞ ሰራዊቱ ሒዙ ዝመፅእ ዝዋጋእካ ነቲ ስራሕካ ስኻ ትገብሮ ትኽእል ፋኖ ይገብረልካ ኣሎ ሕጂ እውን እኮ ትግራይ ትዕወት ከማ ክንብል የለና ንሕና ትግራይ ትዕወት ኣይትዕወት ኤርትራ ይምልከትን ኢና ንብል ዘለና ንሕና ኤርትራ ትዕወት እየ ዝብላኒ ኤርትራ ክትዕወት ድማ የዝዕር ተርዲኻ ኣለኻ ትግራይ ግን ኮን ጎረቤትና እንተ ተዓወቱ ብዋጋ ናተይ ክኸውን የብሉ ንበር ፀገም የብለና ኤርትራ ትደምሰስ ባንዴራ ይደምሰስ ታሪኻ ይደምሰስ ትግራይ ጥራይ ተዓወት ትብል ከም በዓል ንስኻትኩም ግን ኦፍኮርስ ንቃወመኩም ንሓዋሩ ድማ ክቃወመኩም እዩ ኤርትራ ምቋም እኳ ከማን በዚሕኩም እንዲ ግን ኢግኖር ይክገብረኩም ዝኽእል ዳስ ዋይ ድማ ኢግኖር ዝገብርኩም ሰባት ቪድዮ ጌርኩም ሰብ ክሪአኩም ዘይደሊ እዚ ቀፃሊ ንሰብ ነቲ ድንቁርና ናቶም ከመሓላልፉሉ እዮም ዝፍትኑ ታንክስ ጋድ ግን እቲ ሰብ ካብኣቶም እናረሃቐ እዚኦም ሰባት እዚኣቶም ትርጉም ዘለዎም ሰባት ኣይኮኑን ይብሉ ሕጂ ናብቲ ፅቡቅ ገፅና ክንሰግር ኢና ቢካዝ at the end of the day ናይ እዚኣቶም ድራማ ስለ ዘይውዳእ we need to focus on our good stuff what are the good stuff ዝበሃሉ ዘለዉ ድማ let's go here ንእሽተይ ኤርትራ ኢልና ኢና ንፅውዖ ኩሎም ተምሃሮና እንድሕር ዳሪናዮ ካብ ኩሉ ቀፃላታት ናይቲ ሕብረተሰብ ካብ ኩሉ ቦታታት ናይ ዝሃገር ካብ ኩሉ ከባቢታት ናይ ዝሃገር ዝመፁ እዮም ማለት እዩ ስለዚ ኣብዚ ንእሽተይ ኤርትራ ኣላ ኣብዚ ማለት እዩ ሳምፕል ናይቲ ዓባይ ኤርትራ እዛ ኮሌጅ እያ ክልቲኡ ብሓንሳብ ክሰርሕ መንግስቲ ምስ ኣወጀ ክልቲኡ ኮሌጃት ተጠርኒፉ ኮሌጅ ቢዝነስን ማሕበራዊ ስነ ፍልጠትን ተባሂሉ ክሳብ ሕጂ ንጥፈታት የካይድ ኣሎ ማለት እዩ ካብኣቶም ፒኤችዲ ሆልደርስ ኣለውና ዶክተር ማስተርስ ሆልደርስ ኣለውና ግራጁዌት አሲስታንት ድማ ኣለውና ቀዳማይ ዲግሪ ዝደረጀኦም ማለት እዩ ክፍሊ ሕሳብ ኣለና አካውንቲንግ ዝበሃል ዓውዲ ማለት እዩ ክፍሊ ቁጠባን ፋይናንስን ኣለና ኢኮኖሚክስ ኤንድ ፋይናንስ ክፍሊ ህዝባውን ዋኒናውን ምሕደራ ዝበሃል ኣለና ቢዝነስ ማኔጅመንት ኤንድ ፓብሊክ አድሚኒስትሬሽን እንብሎ ከባቢ ክላስሩም ሲና ዘለና እዚ ክላሳት መምሃርን ምስምሃርን ኣብዚ ትሪእዎ ዘለኹም ህንፃ man you know أنا نزخر خلو خل بي ملت قم تقبل لك كم زين أي آيس كريم صحي مسرحبو زمل ويكون حدا تبغى نقرأ مثلا هاب كارل بخامش رشش زبلا كارلو كوميدي سمعنا أنا not only is this beautiful زين نقرأ زو colleges زي ولا تي piece of architecture ناتو كتبغى مريوه نذكر خلو خسي بس عبا يرتراسي كندمن تاي تبغى نقرأ نخي زرب نخي وص تعجيتو خمسة تراينا نفلت of course أقل كفال نيرترا دخمت وننديو نزي فيديو زيجي انت نوص نيرنا أفقد إنترنت شير مبالنا نيرنا سلمتاي قدام ينقر تغرط رايسي نبينو هليكوبتر فيو جيركا ويون بدرون جيركا حضرهم إريتريا ميديا نتورك دقيمة ينقركم الله سلتات نايزيا كوليج زيا كومر ما ناينفحي سلس جهير يزبلكم زلو صبو جيركم أوصولنا مغنياتو تسرحوا زلهم سرح أنا عجيبا دي كابت عجابتنا لعلقن نه علمنا أقدس عبريتا سلزخوني سلامتكم يبلغكم الله كوليجنا يعد قيح الكا كوليجنا يحمل مالي الكا سيلي إلا بإنترنت سلامتاي سلدي ورد سلزي صحف سلزي تومنا آيتي تمهارو أبتي استفل على ديبارتمنت زلو نزينا قراتزي أب سوشيال ميديا كورد كم زغل كقبروا كقولوا لهم مغنياتو كابزز صبغ نجار كابزز بلس نجار كلني ارترا بلوس كوليجات الله ما بحق بلوس كوليجات الله بكواليتنتو بتري تخمان زمار خكا إذا كايد زي زلنا يبوتا مبزحتي وان تمهارونا خنا مرقهم كلنا كابزينا عند سرعنا نبقصهم كابزي كل تنزل وانا عودة في التتات تريوا لهم تسبحات نايت كوليج أبي خذ كوليج زلوا أسمرات رايز نبرة يونيفرسيتي أبعد قيح يزل كوليج زي كوليجنا حرشابي زلوا عمل مالو كابكرن حليف كاي زلوا you know people will some people جلس بعد داي ما داي لهم سلوز دون قرد عنبر كل نجار أبس مراك هون كلك ساعة كندي كبيت كم زخانة فلترو مغنياتو تكالي كتماتاتي رسائي
معبالة زرقة حك كلوات خوين بفلا يدما إذا كولجات سلامتاي تصبغ نجار مسيلكم هذا سب كاب كرنت بقيسو نعد غيح كي كده بوجيرك سد ما قالك نبر خليو معناته عد غيح حقوق سلزخنا كابو ما نسينا يرتراجن كولج ناتكا ناي بيزنسن ايكونوميكسن كتمهارت خوين كا سوشيال ناي سوشيال ديبارتمنتس كتمهارت خوين كان عد غيح عد غيد ندي حريل كايو بلح تمهارايو بلح ما نسيو عد غيح مسكده دما ኤርትራን እንታይ ከም ትመስል ካብ ዓዱ ርሒቓ ከመይ ከም ትመስል ክሪኣ ክጅምር እዩ ስለዚ ምስቲ ህዝቢ ምስቲ ሕብረተሰብ 4 ዓመት ተገይሩ ዓዲ ቀይሕ ከመይ ከም ዝኾነ ክፈልጥ እዩ ኣነ ንኣብነት ህያው ኣብነት ናይ ስለ ዝኾንኩ እየ ዝነግረኩም ዘለኹ እቲ ቪድዮ ንኩሉ ዘየምፃልኩም ዘለኹ ከትኩም ኣብኡ ክትርእይዎ ስለ ዝደልየ ኣነ ንእሽተይ ከለኹ ንኮሌጅ ለደቀ ምሓረ ከይደ ደቀ ምሓረ ዞባ ደቡብ ማለት እዩ ከተማ ደቀ ምሓረ ቅድሚ ናብ ደቀ ምሓረ ምኻደ ግን ካብ ከረን 11 ኪሎ ሜትር ويون 15 كيلومتر دي قال كنا مخانا حجاز بهالكتما له وي عدني يرشعو كتما حوس كتما يجي حجاز كيدي فلتني نيره ويون 11 كيلومتر حاليا تنز بهالبوتا عدله او كيدي فلتني حمل ماله كيدي فلتني نشتي سلا زنبركو سبكا سلا زي غعز نبره ندقم حرام اسكتكو كن دقم حرز بهالكتما اب ايرتران تاكم زمسل صبوت قونه تمكره غيره ثلاث عامات دقم حرز تقميته شعو دما نما ندفراز بهالكتما زوبا دو بد ما خيده كتما من دفرا دما هاي سكول او تمايره أقاطعمي قدم لا كوين يونيفرسيتي لازم حلف كدما أسمر 4 عامات تقميته نسمر هذا من 4 عامات كفل تخيله بس وين يرترا سمع زلني شواس لزورتكو نسواون ركريو خيله أفكرنس لازم أبغو كم دما سيرفيس حصير جزء كاش باركة تمديبه تسني كم بارون تسني قالت هتنزون كريو خيله مالك انت هاي زقبلك نتعدي كتريو انت جمير كاتره هتفلطو كتفره هتخل ما أتوتون كمو أجزء ما أتوت دماكم جيرو نتعدنا لا لينا نيرو ስለዚ ሃገራውነት ነው ታንስ ኮይንካ ካብ ንእስነቱ ነትመንሰይ ሃገሩ ክፈልጥ ከይፈለጦ ከፍቅሮ ይክልኒ ተስዋይ ኮ ዝብደገ ሓደ ኣብ ገሉጅ ዝነበረ ካብ ገሉጅ ከይወፀ ከሎ ንስግረዶ ብትሕሪ ኮይኑ ብዛዕባ ኤርትራ ፍልጦ የብሉን ሓደ ኣብ ሰናፈ ዝነበረ ወይ ዓዱ ካለ ዝነበረ ከምኡ ካብታ ጫፍ ሓደ ኣብ ቃሮራ ዝነበረ ወይ ኣብ ዓበድ ዝነበረ ብኣገር ብትሕሪ ኮይኑ ብዛዕባ ኤርትራ ፍልጦ የብሉን እዚ ዝግበር ዘሎ ሰርኩሌሽን ናይቲ መንእሰያት ግን ካብ መጠን ንላዕሊ ነቲ ኣተሓሳስባ ናቶም ንላዕሊ ክሰዶ ዝኽእል ምዃኑ مجنزاب يدلي كولج بيزنسن محبرة وسنة فلتاتني هم زلهم إذا كولج زي أب كل تشحن عسرتن بوقع يسرح الجمرة كولج كسب كل تشحن عسرت شومونتن بكولج محبرة وسنة فلتات يفلتني يروح كسب كل تشحن عسر شومونتن كاب كل تشحن عسر شومونتن كلت كولجات أب حال زنبر ناي بيزنس كولجن أبزز نبر ناي محبراو سنة فلتاتن كلتيو بحنساب كسرح منقست مس أوجه كلتيو كولجات تترنيفو كولج بيزنسن محبراو سنة فلتاتن تباهيلو كساب حجي نتفتاتو يكايدالو مالتي سلازي زي كولج كاس ندابلنا ندا تزاورنا هرينا زز مأتو ناي زي كولج أبز قدميهم ريجسترار اوفيس بيت مزقب ناي كولج الو أبتلعليو خا تي عبيت بيت صحفتات ناي زي كولج دين اوفيس ناي حلاف ناي زي كولج دين اب لعليو بيت صحفوت له مالتي متسترفه انتاي كريكم الى ناي بحكي تسفا ذهبيو نزيا كتحجاز دلي انتاي غير له مسيلكم ابزي مجمريا زي اسكريوا ايرترا بزح صقاتات زلوا هاغريا اذا سلتريوا زلكم دكتور فقر يسوس اب سوشيال ميديا بوستس غبريا انتاي ببال بوست غيروا نسو ايرترا مقبع نفس هذا قالت one of the most inspiring environmental actions for Eritrea started in the early 2000s a bold move to combat pollution with plastic bags Eritrea ኣብቲ መጀመርያ ብከላን ምኽልካል ፌስታላትን ገለመለን ጠጠው ኣቢላ ከም ዝገበረት ብኡ ቀፂላ ድማ as a result became one of the first countries in Africa and the world to ban plastic bags ኣለየት ከምኡውን ኩሉ ነገር ናቶም بسنكت بلاستيك نعبل عند موتان ساتات سلزنبرا نتي environment كحدث يلو نتي environment نتي بكلان مقداليلو فيستالن بلاستيكن زوجده منقسينيرو انا قلنا تحبريتات تقييما تاجيره مهنياتو از بيزاز خطرخ لها بيروبا ايروبا انا تقمت كويا بزم عبال العالم زبز اكاسل له نبعلو زي حدا ناي توريزم اتراكشن مخانو سلامتاي تايله ايرترا اب عالم تحبتي جنت the hidden paradise for organic living and nature based wellness ስለዚህ مبزحتنا بزد معربا عالم زلنا كمان نروح رقيمكم كمان لعل ما بعلت بيتي انتي نبلع بتعمي هتقدس تزبيزان جوزو
كل جزء تتنقع كابي متيو زخون نجار تري ما غلطي فيها كتوجدت فتل سلازي اتيز بيزا كوميدر دي خات جزء ولا تي دنش دي خات جزء ولا تي شجرت دي خات جزء ولا تي ابل دي خات جزء بنانا دي خات كابي مت قال ماله بدعمي خات سكف بدي هان بخنياتو مزخون لا بإنترنت نريو زلنا GMO كيميكالات بتمك بزاتو قال ماله سقعتي تفتر لك كابيني عدم دماي مصاي تفلطني خاب سويس كينكا سويس اجت زبلص اسبيزا يريد بصنا كغانني لوي كمكح ليكون سويس زخون يكون اسبيزا زخبر اسر زخون ابز عدي كالوت افرتي وي ون كالوت هاجرات تم اكسبورت زغبرو نسويس تعميم زمرچوا بخبر سلازغز على افوكادو ناتوم دي ولا بنانا ناتوم تزاب سويس نسويس كماري ليكون كون جنرال لكن ولا ونب سويس تلخات مغب كابي مص سلدي فلت لوكال فود بال نحرشا هاجر يكون ز هاجر كن كاب عدز مص for example سلطه تخوينو كابز عدد مص انقاقحو تخوينو كابز عدد مص صبا تخوينو كابز عدد مص ولا اكو كبور تخونه كابو خن وسدينا نمرص سلمتاي اتليست كاب سويس لد مص اتقالي كن ولا بيو اورجانيك كن تبلونا اورجانيك نحنا بز جرمن بيو ينبلو كومو يو تبلونا كتامنا ما يتخليخا سلازي ايرترا تي جيوم اوز بحال دي كالي كيميكالات دي كالي قال نغرات ابتا عد سلازي اللي حدا كابت زبلص ناي ማዕከን ስሕበትን ኤርትራ ክገብራ ዝኽእል ምስ ግዜ እዚ ኣነት ብዚያ ጥራያ ነዚኣ ግን ስትራቴጂክ ማርኬቲንግ ክትገብረላ ክትክእል ኣለካ ኣብ ቱሪዝም ኣብ ኤርትራ ክመፅእ ዝኽእል ነቲ ተፈጥራውነት ዘድንቕን ነቲ ተፈጥራውነት ዝግደስን ክኸውን ከም ዝኽእል ክንገብር ኣለና ስለዚ GMO ይኹን ፕሮሰስድ ፉድ ንኣብነት እዚ ዕሹግ መግቢ ኣብ ሱፐር ማርኬታት ኣብ ኤርትራ ብዙሕ የለን እርግፀኛ እያ ምክንያቱ ስለዚ ኣቱ ናይ ወፃኢ ሸርፉን ስለዝሓትት ከምኡ ድማ አርቲፊሻል ነገራት ኩሉ ተወጊዱ ኤርትራ ንዓዓ ዘድልያ መግቢ በዓላ ተፍሪ ካብ GMO ካብ ካልእ ኬሚካላትን ካልእ ሲንተቲክ ፔስቲሳይድን ወላ ዚ መዳበርያ ዝብልዋ ኣብ ኢትዮጵያ ኬሚካላት መዓዝ ዘለዎ እዩ ንሱ ስለዘይብላ 100% ሎካል ናቹራል ግሮውን ፍሩትስ ቬጊስ ከምኡ ሚት ኩሉ ነገር ኣብ ዓዲ ዝፈርየ ስለዝኾነ ኣብ ጀርዲን ናትካ ኣፍሪካ ክትከደሉ ትኽእል ዓዲ ከም ዝኾነ ኢና ንርኢ ዘለና ስለዚ ናይ መግቢ ድንሽ ዲ ኮሚደረ ዲ ካብ ካልእ ዓለም ስለዘይመፅእ ውሕስነት ዘለዎ ናይ መግቢ ዘለዎ ዓዲ እያ እዚ ድማ ንብዙሓት በዚ ናይ ቢዮ ወይ እውን ነዚ ኦርጋኒክ ላይፍ ስታይል ኣዲክትድ ዝኾኑ ሰባት ናብ ኤርትራ ክኸዱ ይኽእሉ እዮም ካልኦት እውን ካብ ቴክኖሎጂ ርሒቕና ክንነብር ኣለና ብዘይ ኢንተርነትን ብዘይ ባንኪንግ ሲስተምን ክንነብር ኣለና ዝብል ብዙሕ ሰብ ኣብ ኢንተርነት ኣቲኦም ረእይዎ ኤርትራ ድማ ኤግዛክትሊ ነዚ ኩነታት ዘለዋ ፒውር ንፁህ ዝኾነ ዘይተበከለ ኬሚካላት ዘይኣተዎ ኣብቲ ገባሕሪ ቢችስ ካብ ሰውን ርሕቕ ዝበለ ፍሪ ኮይንካ ክትነብረሉ ትኽእል yes internet yebelna which is beautiful ንብዙሓት ሰባት ኢንተርነት ኣብ ዘይብሉ ክኸዱ እዮም ዝደልዩ ኣብ ስዊስ ኢንተርነት ዘይብሉ ቦታ ንምኻድ ትዝኸበረ ሆቴላት እዩ ዘሎ ኖ ሶሻል ሚድያ ፍሬንዚ ከምኡ ናይ ሶሻል ሚድያ ዕብዳን የለን ኣብሶሉት ፕራይቨሲ ኣለካ ማለት እዩ ዝስእለካን ኣብ ሶሻል ሚድያ ከውርደካ ዝኽእል ሰብ እውን የለን ማለት እዩ just you nature and peace ስለዚ እዚ እውን ነፍሱ ዝኸኣለ if you're looking for wellness escape and clean food heaven or just a country that feels like a breath of fresh air come see Eritrea for yourself ስለዚ ኤርትራ ሓንቲ ንጽህቲ ናይ ንጽህና ናይ ቱሪዝም ቦታ ክትከውን ትኽእል እያ ነዚ ድማ ነፍሲ ወከፍና ማርኬት ክንገብረሉ ክንክእል ኣለና of course እዚ ምናልባት ካብ ሎሚ ንፅባሕ ዘይኮነ ኤርትራ እቲ ናታ ማርኬትን ዝበዓል ኢትዮጵያ ወይ ዝበዓል ካልኦት ዘይኮነ ኣብቲ ንጽህና ናታ መግቢ ናታ ኦርጋኒክ ምዃኑ ኣስቤዛ ካብ ጀርዲን መፅኡ ይቀጥታ ካብ ሱፐር ማርኬታትን ካብ ፍሪጃትን ዝመፅእ ዘይኮነ ካብ ጀርዲን ናብ ድኳን ካብ ድኳን ናብ ገዛኻ ተሰሪሑ ከም ዝግበር እዚ ነፍሱ ዝኸኣለ advertisement እዩ ኣብ ካልእ ዓለም ክሪኦ ከለና ምክንያቱ ኣብ ዝቤዛኹም ዘሎ መግቢ ካበይ መፅኡ ይፍለጡ ካበይ ተበጊሱ መን ይሰርሕዎ መን ኣፍሪዎ you don't know ስለዘይ ትፈልጥ ድማ ሓደጋ እዩ ካበይ መፅእ ተፈሊጥካ ምናልባት ኣብ ኤርትራ ኣነ ኣይገብሩን ኣይፈልጥን እየ ቁርብትለይ ዓቕሚ ዘለዎ ሰብ ተኮይኑ ኣስቤዛናቱ ካብ ጀርዲን ከይዱ ክወስደ ይኽእል እዩ ኣብቲ ጀርዲን ከይዱ ካብቲ ጀርዲን ከድካ ኮሚደረካ ገለበልካ ገዚኻ ክትመፅእ ትኽእል ኢኻ ኣብ ከረንት ቅመጥ ተለካ ጀራዲን ኣብ ጥቃኻ ዘሎ እንተሎ ካብ ከይድካ ኣስቤዛኻ ክትገዝእ ትኽእል ኢኻ ብፍላይ ጽቡቕ ላይፍ ስታይል ዘለካ ተኮይንካ you don't have to go ኣብቲ ከተማ እውን ካብቲ ጀርዲን መንቁስካ ወሲድካ እውን ክትበልዕ ትኽእል ኢኻ ቆልዓ ከለኹ ጀርዲን ስለ ዝነበረና I understand this ስለዚ again እቲ ዘለና ጽባቐ ክርዳእና ኣለዎ ናይ ግድን ኣይኮነን ኩሉ ቤትሮታት ዝመልኦ ፓላሶታት ጥራይ ክኸውን እቲ ዘለና ተፈጥሮ እውን ናቱ ሰሓብነት ክህልዎ ስለ ዝኽእል ብዙሕ ስራሕ ከድልየና እዩ ግን ነዚ ተረዲና strategically ንዑ ዘማእከለ ስራሕ ክንሰርሕ ኣለና ናበልኩም ኣነ ነዚ ነገር እዚ ፕሮሞት ኣብ ምግባር ኣብ ኤክስፖስ ይገብረሎ ከይድኩም ሼር ግበርዎ እዚ ነገር እዚ ኣብ ብዙሓት ሰባት ክበፅሕ ክኽእል ኣለዎ ናተይ ባህጊ ድማ እዚ ነገር እዚ ብዛዕባ ኤርትራ ዘይገበሩልና ወይ ዘይተባሃለ ጥራይ ዘይኮነስ ንሕና ድማ ክንገብሮ ንኽእል ብዙሕ ስለ ዘለና ላይክ ምግባር ሼር ምግባር ወላ እውን ነዚ ናይ ዩቱብ እውን ሼር ግበርዎ ናብ ብዙሓት ከም ዝበፅሕ ግበርዎ ናበልኩ ናይሎ ማርሳ ኣብ ዝኹዴ ብዛ ጥዕምቲ ደርፈ ገትፈኩም እየ ታንክ ዩ When I